እቶም ኣብ ኤርትራ ዘሎ ሲኖዶስ ኢና ንቕበል ክብሉ ፀንሑ ሃገረ ስብከት ናይ ኤውሮጳ ኣብዚ እዋን እዚ ምስ ሲኖዶስ ናይ ኤርትራ ኣብ ዓብይ ፍሕፍሕ ኣትዮም ምህላዎም ካብ ምንጭታትና ረኺብና ኣለና ማለት እዩ ገሊኣቶም በዚ ሲኖዶስ እዚ ኣይንመሓደርን ኢልና ምባል በፂሖም ምህላዎም ሰሚዕና ኣለና ዝኾነ ግን እቲ ፍልሊ ናበይ ገፁ ክምዕብል እዩ ክንሪኦ ኢና ብዙ ሓደ ግን ኣብ መንጎ ሲኖዶስን ሃገረ ስብከት ኤውሮጳን ዓብይ ፍልሊ ተፈጢሩ ምህላው ፈይድና ኣለና ማለት እዩ ጻድቃን ኣብዚ ናይ ሕጂ ዘረቡ ዘልዓሎ ኣብ ኣፍሪቃ ወይ ካብ ቀርኒ ኣፍሪቃ ሰላምን ቅሳነትን ኢትዮጵያ ባሕሪ እንተረኺባ ጥራሕ እዩ ኢትዮጵያ ባሕሪ ተዘይረኺባስ ሰላምን ቅሳነትን ዝበሃል ኣብዚ ከባቢ ዘሎ ሃገራት ይኹን ኣብዚ ከባቢ ዘሎ ኣህዛብ ፈፂሙ ኣይረክብን ዝበሃል ሓድሽ መደረ ናይ ጻድቃን ዘገርም መደረ እዩ سلام تعنا هبلنا خبركم من خبركم سماعة تخاتلت الناير السري نكو عدا حد مساخم نمنا يلوم مع التفونونا بروخ تنساي حليفكم تكونوا نمنه كم تقول لك زي سمناوين مساخا مس كبرات حوات لما عطون المساكم هنا سلام كما يلهم كما عود عمد كما حليفو مرحبا هابت مزمور كمل لهم او دامت طعمي صبغ نيرو نحمتا كم زوان يرينا امين سلام هابت نصراف كلهم كمل لهم بس حدش عمت او دامت صبغ عليكم وتخونوا تصفى قبر بحاجه قلنا كل صبغ يدلو على زغون او دامت يبرلنا يا حبيرنا يا حبيرو بقطعمون كبرات سمعتنا نزمز نقدميت زلو ناكل تمعلتي قدمنا سلاز قبرنا تي فنونا حقوسن سلام تنساك قبرلنا إلنا نيرنا ومخا حجي بروخن حقوسن تنساك مع التفاسقا حليفهم كونوا نمنه امو كمتي خنبلو صنحنا ويكا كل جزي سمناوي نمثلن ارستات حيزنا لمون ثلاثه ارستات كهلوانين كل جزي ابغلغل وانات تنرستي عبيتن نمهارن زغونه حسابات سلاز عدما حتى ملسن غيرنا ويكا انترفيو اليو حلف زيكل سلازي نورمال انترفيو كونناتنا عم بوليتيكاو تنتان كبنا زغيل ارستي حسابات سحب زغيل ارستي زمص سلازي درستي زبلك بحطو ملكع بلا زقربمو لومون كم تنكبلن صنحو سلسه عدالي له جن قدميو مأتو زخون هلونا خون لما حالتي حفشاوي حبريتان كمتي زينا ندبلنا مأتوي هلو كنتات وسنبل وسكبلوا لنا قال نحر دا اللي والله يمثلنا حكي هو هلو ناين هو لما عالتي خميلكم اوكي بمجمريا هابتي ابز مدرخ حسابنا كنهب نتقبلنا ادمي مس كل جزي مسغانا ابوتو اي ماتي كومون تم تخاتلتنا بلبي كابزي نحنا حساب كنتقم نخيل ኢና ኢሎም ዝካተሉና እውን ኩሉ ግዜ ከነመስግኖም ንፈቱ ብቐፃሊ እውን ደጊሞም ክከታተሉ ከዓ መፅዋዕተና ነቕርብ ማለት እዩ ብምቕፃል በዓል ትንሳኤ ወዲና ናብ ዳግማይ ትንሳኤና ንኸይድ ዘለና ሕጂ እውን ደጊምና ርሑስ ዳግማይ ትንሳኤ ክንብል ንፈቱ በዚ ኣጋጣሚ እዚ መላእ ህዝቢ ኤርትራ ካብቲ ጨቋን ዝኾነ ስርዓት ተናጊፉ ሰላምን ቅሳነትን ዲሞክራስን ዘረጋግፀሉን ሰላምን ራህዋን ዝረኽበሉ ሃዋህው ክፍጠር ትምኒትና ንገልፅ እምበኣር ከሳብቲ ቀንዲ ሓበሬታ ከኣቱ እንተኮይነ ትማሊ መቸም
በዓል ትንሣኤ ስለዚ እዞም ዲክታቶር ዝኾኑ ወይ ባገነን ዝኾኑ መንግስታት ንሃይማኖት ኩሉ ግዜ ከም መሳርሒ ዝጥቀምሉ ምዃኖም ንፈልጥ ኢና ሓደ ካብቲ መሳርሒ ገይሮም ዝወስዶ እቲ ሃይማኖታዊ ትካላት ምዃኑ ዝፍለጥ እዩ ማለት እዩ ስለዚ ኢሳያስ ትማሊ ኣብዚ በዓል እዚ ቀይሕ ምንፃፍ ተነፂፍዎ ምስ ጳጳሳት ክዛረብ ኣብ እንዳ ማርያም ርኢናያ ማለት እዩ ተፎስነ ስርዓት ብስራት ትንሣኤ ብብፁዕ ወቅዱስ አቡነ ባሲልዮስ ቀዳማዊ ሻዲሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝተመርሐ ጸሎት በፂሖም ብፁዕ ወቅዱስ አቡነ ባሲልዮስ አቀዲሞም ኣብ ዝሃብዎ ቃለ ቡራኬ ንሃገርና ክልልቲ ብግርማ ንዓለም ድማ ሰላምን ርግኣትን ብምውራድ ናይ በረኸትን ሓጎስን በዓል ክገብረልና ሰናይ ምንየቶም ምግላጾም ዝዝከር እዮም ዋሕጂ እቲ ኢሳያስ ዘጥፍኦ ህይወት እሞ ንግደፎ እንተዋ ሓደ ነዛ ቤተክርስትያን እዚኣ ነዛ ኦርቶዶክሳዊት ቤተክርስትያን ሓድነት መራሕታ ኣሲሩ ሓድነታ በቲኑ ዘሎ ኢሳያስ በዓል ፋሲጋ ክኽብር ምስ ጳጳሳት ክዛረብ ወይ ድማኒ ኣብኡ ኮይዱ መስቀል ክሳለም ክትሪኦ ከለካ መቸም ብጣዕሚ እዩ ዘስሕቕ ማለት እዩ ወላ እቲ ህዝቢ እውን ንኢሳያስ እንዳጣቕዐ ቀይሕ ምንፃፍ ተነፂፍሉ እንዳጣቕዐ ተቐቢልዎ ማለት እዩ ኢሳያስ ናይ ብሓቂ ሃይማኖት ስለ ዝኣምን ብበዓል ፋሲጋ ስለ ዝኣምን ድዩ ከምኡ ገይሩ ዝብል ነገር እዚ ፍፁም ከምኡ ከምዘይምዃኑ ኢና ንርኢ እንታይ ደኣ በቃ በቲ ሃይማኖት ኣቢሉ ክጥቀመሉ ዝደሊ ክጥቀመሉ ስለ ዝደሊ ማለት እዩ ብዝኾነ ግን ኢሳያስ ክንደይ ህይወት ዘጥፍአ ሰብ እዩ ብዓብዩ ከዓ ንሃይማኖት ክርስትና ወላ ነቲ ካልእ ሃይማኖታት እውን መራሕቱ እንዳኣሰረ መራሕቱ ክሳብ ኣብ ሞት ዝበፅሑ እንዳገበረ ንሓድነት ናይቲ ሃይማኖታት ዝብትን ክሳብ ዝኾነ ኣብ ከምዚ በዓል ክረአ እንከሎ ብጣዕሚ እዩ ዘስደምም ማለት እዩ ካልኣይ ሓበሬታ መቸም ኣብ ኤርትራ ብፍላይ ከዓ ኣብዚ ኦርቶዶክስ ቤተክርስትያን ንሕና ንሲኖዶስ ናይ ኤርትራ ኢና ንቕበል ኢሎም ዝፍለጡ ከም ዘለዉ ዝፍለጥ እዩ በቃ ካብዚ ብምብጋስ መቸም እቲ ኣብ ሃይማኖት ዳርጋ ምምቕቓል ተፈጢሩ ምህላው ንፈልጦ ሓቂ እዩ ስለዚ እቶም ኣብ ኤርትራ ዘሎ ሲኖዶስ ኢና ንቕበል ክብሉ ዝፀንሑ ሃገረ ስብከት ናይ ኤውሮጳ ኣብዚ እዋን እዚ ምስ ሲኖዶስ ናይ ኤርትራ ኣብ ዓብይ ፍሕፍሕ ኣትዮም ምህላዎም ካብ ምንጭታትና ረኺብና ኣለና ማለት እዩ እቲ መጋረጫዊኦም እንታይ እዩ ዝብል ነጥቢ ቅድም መቸም እዚ ሃገረ ስብከት ኤውሮጳ ተባሂሉ ብሓደ እዩ ዝምራሕ ነይሩ ሕጂ እቲ ሲኖዶስ ናይ ኤርትራ ነዚ ናይ ኤውሮጳ ምምሕዳር ኣብ ሰለስተ ክመቕሎ ደልዩ እዞም ሃገረ ስብከት ናይ ኤውሮጳ ከዓ ነዚ ኣይንቕበሎን ኢና ነቲ ቅድም ዝነበረ ምምሕዳር ኢና ንቕበል ኢሎም ተቃውሞ የስምዑ ምህላዎም ኣብ ውሽጦም እውን ዓብይ ፍሕፍሕ ተፈጢሩ ምህላው ፈሊጥና ኣለና ማለት እዩ ስለዚ እቲ ፍሕፍሕ እውን በቃ ክሳብ ገሊኣቶም በዚ ሲኖዶስ እዚ ኣይንመሓደርን ኢና ናብ ምባል በፂሖም ምህላዎም ሰሚዕና ኣለና ዝኾነ ግን እቲ ፍልሊ ናበይ ገፁ ክምዕብል እዩ ክንሪኦ ኢና ብዙ ሓደ ግን ኣብ መንጎ ሲኖዶስን ሃገረ ስብከት ኤውሮጳን ዓብይ ፍልሊ ተፈጢሩ ምህላው ፈሊጥና ኣለና ማለት እዩ ሃው መዝሙር የለወካ ይትኸውን ከምቲ ሓው ነፀላ ኣብ ዝበሎ ኣነ ኣብኡ ናይ ክደግም እየ እቲ ሓበሬታ ካብ ሓበሬታይ ሓሰብ ደርሆ ከይነቀወ كل صاد كان قبل تنسى خمس تزارب ولهم قدم ما تحيزو إثيوبيا أفدق بحري انت زي هالليوا أبزي كرنا أفريقيا يكون أب أفريقيا سلام كسانة كركب كم زي كان كوغوس كم زنحن إذا كم علامون كم نوعي حتحيزو خمس تزارب ولهم كان معجي أتم بيسونيرو صاد كان
ኣብዚ ናይ ሕጂ ዘረቡ ዘልዓሎ ኣብ ኣፍሪቃ ወይ ካብ ቀርኒ ኣፍሪቃ ሰላምን ቅሳነትን ኢትዮጵያ ባሕሪ እንተረኺባ ጥራሕ እዩ ኢትዮጵያ ባሕሪ ተዘይረኺባስ ሰላምን ቅሳነትን ዝበሃል ኣብዚ ከባቢ ዘሎ ሃገራት ይኹን ኣብዚ ከባቢ ዘሎ ኣህዛብ ፈፂሙ ኣይረክብን ዝበሃል ሓድሽ መደረ ናይ ጻድቃን ዘገርም መደረ እዩ እዚ ምስ ኢቢኤስ ኢትዮጵያ ዝገበሮ ርክብ ጻድቃን ግን ኣብ ታሪኹ 3 ግዜ ብጉዳይ ባሕሪ ብጉዳይ ልኡላውነት ኤርትራን ክዛረብ ሰሚዕና ኢና ቀደም ኣብ ግዜ ይወደቅ እዚ ቃል እዚ ተዛሪቡ ከም ዝነበረ ንዝክር ኢና እሱ ከዓ ምስ ዝነበሮ ሕርቃን ካብ ስልጣኑ ናይ ዝወረደሉ ካብ ይወደቅ ዝብገስ ምስቶም ተዋላዋልቲ ሓይልታት ኢትዮጵያ ወጊኑ ዝብሎ ዝነበረ ምንባሩ ድሒሩ እንድሕር ንዝክር ኮና ኩልና ኣብዛ ምስ ህዝቢ ትግራይ ዘጓነፈት ሽግር ስርዓት ይግደፍ ንትግራይ ኣብ ዝወረረሉ ጻድቃን ሓመት ልዒስና ተሲእና ዝበለላ ሸዓዓ ጉዳይ ባሕሪ ጉዳይ ልኡላውነት ኤርትራ ዘዛርብ ዘካትዕ ጉዳይ ከም ዘይብሉ ተዛሪቡ ሎሚ ከዓ ተመሊሱ ምስ ንኣብይ ኣሕመድ ክገልጽ እንከሎ ንነብሱ ክገልጽ እንከሎ ንሱ ገና ደሮ ከይነቀወ ተዛሪቡሉ ከም ዝነበረ ሕጂ ድማ ኣብይ ኣሕመድ ነዚ ጉዳይ እዚ ኣልዒሉ ምዝራቡ ኣጀንዳ ህዝቢ ኢትዮጵያ ምዃኑን ሰፊሕ ህዝቢ ብዛዕባ እዚ ክዘራረብ ክመያየጥን ትማሊ ኣብ ግዜ ይወደግ እዚ ኢልካ ምዝራብ ከም ክሓዲ ከም ከዳዕ ከም ጠላም ዘቁፅር ምንባሩ ጥራሕ እዚ ዘይኮነ ሕጂ ኣጀንዳ ናይ ማሕበረሰብ ዓለምን ከም ዝኾነ ኢትዮጵያ ባሕሪ ትርከብ ዶ ኣይትርከብ ኢትዮጵያ ኣፍ ደገ ባሕሪ ትርከብ ዶ ኣይትርከብሲ ኣጀንዳ ናይ ማሕበረሰብ ዓለም ከም ዝኾነ ገይሩ ተዛሪቡ በተለያየ አጋጣሚ ከቢትወደድ አሊምራህ ጋር እንገናኝ ስለነበር ይሄ አፋር የሚባለው ኤርትራ ውስጥ ያለው አፋር የሚባለው ኤሪያ የኢትዮጵያ አካል ነው ከኢትዮጵያ መነጠል የለበትም የሚል ጠንካራ አቋም እሳቸውም ሌሎችም የጎሳ መሪዎች ነበሯቸው እና ቀደም ብሎም በአፄ ምኒልክ ጊዜም ቢሆን ኋላም በአፄ ኃይለ ሥላሴ ጊዜ ኋላም እኛ በረሃ ያለንም ከገባን በኋላ ኢህአዴግ በረሃ ያለም ከገባን በኋላ ኢትዮጵያ ውስጥ በሚደረገው ማንኛውም ፖለቲካ እንቅስቃሴ ውስጥ በጣም ጠንካራ አቋም የነበረው ህዝብ ነው። ነፃ ፖርት ይሆናል እንደፈለገን እንጠቀምበታለን ከተባለ በኋላ ወደ ህጋዊ ማዕቀፍ ወስደን ባይንዲንግ የሆነ ስምምነት እናድርግ የሚል ሐሳብ አላነሳንም። እንግዲህ ያለ መብሰል ሊሆን ይችላል፣ መዘላልነት ሊሆን ይችላል፣ ዋተቨር የተባለ ሊባል ይችላል። ግን ያኔ ወደ ህጋዊ ማዕቀፍ አስገብተን አስገዳጅ እናድርገው የሚል አቋም አልነበረም። አቅማችን እየበረታ በሄደበት ወቅት ይህን ጦርነት እነሱ ናቸው የጀመሩት፣ እኛ አይደለም የጀመርነው። ስለዚህ የሆነ ኢንተርናሽናል ስምምነት ቢኖርም አፍርሰውታል እነሱ እና እኛ የፈለገ ለማድረግ ነፃነት አለን። ስለዚህ ከዚህ ቀደም የሰራነውን ስህተት እናርም፣ አሰብን እንቀማቸው የሚል ነገር ማንሳት ጀመርኩ እንደ ኦብጀክቲቭ። በህጋዊ መንገድም እነሱ ራሳቸው ውጊያውን ስለጀመሩ እኛ የፈለግነውን ነገር ለማድረግ የሚያስችለን የህግ ሽፋን ነበረን። በዲፕሎማሲ አንጻር እነሱ ውጊያውን ስለጀመሩት የዲፕሎማሲ ሽፋን ነበረን። ከአቅም አንጻር ደግሞ የፈለግነውን ማድረግ የምንችልበት አቅም ገንብተን ነበር። ያው በፖለቲካ ውሳኔው ምክንያት የፈለግነውን ነገር ማድረግ አልቻልንም። የባህር በር ለማግኘት እየቻልን ያለን የቀረንበት መንገድም በጣም እንትን ያደረገኝ ነበር። ማለት ለዚህ ሀገር በደል ፈጽመናል የሚል ስሜት ነበር መጀመሪያም። ኋላ ልንሰራው እየቻልን ያለን ሳንሰራው በመቅረታችንም ይሄ የባህር በር ማግኘቱ ከሴኪሪቲም ከኢኮኖሚክ እድገትም ከአጠቃላይ በሪጅን ውስጥ ከሚኖረን ኢምፓክትም ያለውን ወይት በጣም ሀገር የሚጎዳ ነገር አድርገናል የሚል ዶክተር አብይ መንግስት በዚህ ስራ ላይ
ትልቅ ስራ ሰርቷል የሚል እምነት አለኝ። ያኔ ይሄ አጀንዳ ታቡ ነው የነበረው። ስታነሳው አድሃሪ፣ ጸረ ህዝብ፣ ጸረ ዲሞክራሲ፣ ጸረ ምናምን የማይለጠፍ ስም የለም ለሁላችንም። አሁን አጀንዳው ኢንተርናሽናል አጀንዳ ሆኗል። ኢንተርናሽናል አገር ውስጥ ብቻ አይደለም፣ ኢንተርናሽናል አጀንዳ ሆኗል። ወደዛ ደረጃ ማድረስ ቀላል አይደለም። በማደርገው ኢንተራክሽን እውነት ነው ኢትዮጵያ የባህር በር ያስፈልጋታል። ኢትዮጵያ ውስጥ የባህር በር ከሌላት አፍሪካ ቀንድ ውስጥ ሰላምና መረጋጋት አይኖርም የሚል ግንዛቤ ተይዟል። ኢትዮጵያ አሁን ባለው የጂኦግራፊክ ሁኔታ ከተቀመጠች አፍሪካ ቀንድ ውስጥ ሰላም አይኖርም፣ ኢኮኖሚክ ገት አይኖርም። ስለዚህ ጉዳይ መፈታት አለበት። ግን ሁሉም ሰው የሚቀበለው ሀሳብ የሚሆንበት ደረጃ ላይ ደርሷል። እዚህ መድረሱ እኔ ትልቅ አቺቭመንት ነው ብዬ ነው የማስበው። ኣብዚ ጉዳይ እዚ ጅቡቲ ዝሃብዎ ሓደ መብርህ ኣሎ። ንኢትዮጵያ ሓደ ቦታ ከተልምዓሉ ኣፍ ደገ ባሕሪ ክትጥቀመሉ ሓቲትናዮም። እሶም ግን ሰራዊትና እነስፍረሉ ሓይሊ ባሕሪ ዝነብረሉ ቦታ ኢና ንደሊ እምበር ናይ ኣታውን ወፃእን ንብረት ምጉዓዝ ጥራሕ ኣይኮነን ኣጀንዳና ኢሎም ምልማዕ ከም ዝኣበዩ ሕጂ ንስዑዲ ከም ዝሃብዋ እቲ ቦታ ስዑዲ ነቲ ቦታ ናይ ምልማዕ መደብ ተካይድ ከም ዘላ ገሊፆም ኣለዉ። ስለዚ እንታይ እዩ ዘርእየካ ኢትዮጵያ ኣፍ ደገ ባሕሪ ናይ ምርካብ ናይ ኣታውን ወፃእን ንብረታ ተጓዓዘሉ ኣፍ ደገ ባሕሪ ናይ ምርካብ ዕላማ ዘይኮነ ነታ ባሕሪ ዘይብላ ኢትዮጵያ ሓይሊ ባሕሪ እተስፍረሉ ቦታ ኣብ ሓይሊ ባሕሪ ኣስፊራ ድማኒ ኣብቲ ከባቢ ወናኒት ናይ ባሕሪ እትኾነሉ ዶባ ሰጊራስ ከይዳ ከምኡ እተፍርየሉ ቦታ እያ ትደልደላ። እዚ ናይ ጻድቃን ተጋላባጥ መርገፅ ኣብ ሕቶ ህዝቢ ትግራይ ኣብ ሕቶ ልኡላዊ መሰል ብሄር ህዝቢ ትግራይ ይኹኑ ኣብ ሕቶ ዝክካየድ ፀንሐ ፖለቲካዊ ስልጣን ክሳዕ ክንደይናይ ምስ ሕቶ ስልጣኑ ኣተኣሳሲሩ ገልበጥበጥ ዝብል ኣረኣያ ከም ዘለዎን ንጹር ናተይ ዝብሎ ፖለቲካዊ ዕላማን ራእይን ከም ዘይብሉ ናርኢና እዩ። እዚ ንህዝቢ ትግራይ ዝኸሓደ ኣብ ጉዳይ ህዝቢ ኤርትራ ቁኑዕ መርገፅ ክህልዎ ኢልካ ኣይትፅበዮን ኢኻ። ስለዚ ኣብዚ ሕጂ ዘቐመጦ እንታይ እዩ? ኣነ ቀደም ኢለ ነይረ ሕጂ ግን ብዙሕ ህዝቢ ኢትዮጵያ ክብል ስለ ዝገበረ ንኣብይ ኣሕመድ ከመስግኖ ካብኣኻ ትኳቦ ስልጣን እንተረኸበ ኣንቀው ዝብለላ ኣርእስቲ ልዒሉ ቀኒ ኣሎ። ካልእ ኣብ ጉዳይ ሱዳን እዩ። ሱዳን እቲ ኣብ ከባቢ ዶባት ኢትዮጵያ ክካየድ ዝቐነየ ኩናት ከም ውፅኢቱ ኣብዚ ክልተ መዓልታት ኣብ ዝሓለፈ ሳልስቲ ሓደ በዓል ስልጣን ናይ ሱዳን ማለት ናይቶም አርኤስኤፍ ተቃወምቲ ሓይልታት ዝነበረ ዓብይ ጀነራል አልኑር አሕመድ ዝተባሃለ 130 ዝኣኽላ ድራዓት ማካይን ማለት ትዮታታት ዓይነት ደሽኮታት ፀዓና ካልእ ዝተፈላለየ ዝሓዘ ምስ ገዚፍ ሰራዊቱ ናብ መንግስቲ ሱዳን ተፀንቢሩ ምህላው ኣውጅሎ። እዚ ንሕመቲ ዓብ ፅፍዒት እዩ። ነቲ ኢትዮጵያ ትድግፎ ደላ ናይ ሕመት ሸነኽ እውን ዓብ ውቅዒት እዩ። ነቲ ኣብ ከባቢ ኢትዮጵያ ዝግበር ካብኡ ተበጊሱ ምስ ናይ ሕመቲ ስጋዕ ዳርፎር ዝዝርጋሕ ናይ ኩናት መስመሮ እውን ዓብ ሓደጋ ወሪድዎ ከም ደሎ እዩ ዘርኢ። ካልእ እቲ ንሱ ናብዚ ደረጃ ዘብፅሖ እቲ ኣብ ናይ ሕመቲ ምንቅስቃስ ዘሎ ዓሌታዊ ምፍልላይ ወላ እውን ኣብቲ ፖለቲካዊ ስልጣን ኣብ ምሃብ ዘለዎም ዓሌታዊ ኣድልዎ ነዚኢታት ተቃዊሙ ናብ መንግስቲ ሱዳን ከም ዝተፀንበረ ገሊፁ ኣሎ። እዚኦም ኢለ ካዕፅለልካ እቶም ናይ ሎሚ ሓበሬታ። ካልእ ምስኣ ኣብ ኤርትራ ስርዓት ኣስመራ ብሰንኪቲ ኣጓኒፉ ዘሎ ናይ ነዳድን ካልእ ሕፅረት መፅዓኛታት ኣእዱግ፣ ኣግማል ካልኦት ኣባቕል ዝኣመሰሉ ካብ ህዝቢ
ከም ቀደሙ ከም ተቀደም ኣብ ግዜ ቃልሲ ዝግፈፍ ዝነበረ ክወስድ ጀሚሩኹም ዘሎ ካብ ኣስመራ ዝረኸብናዮ ሓበሬታ ምስኣውን ከም እዛ ናይ እዱግ ዝገፋ ዘሎ ነቶም ኩሎም ኮብሊሎም ዘለው ይኹኑ ናብ ስድሮኦም ኢሎም ከይዶም ነዊሕ ፍቃድ ቁሩብ ገለ ዝወሰዱን እዚኦም ኩሎም ኣብ 2 ወርሒ እንድሕር ዳ መፅኦም ነፃ ናይ ዝኸብለልዎ ገለታት ከም ዘይእሰሩ እንተዘይ መፅኦም ግን ተኣርዮም ተመንጢሎም ክመፁ ከም ምዃኖምን ኢሉ እቲ ናይ ኩናት ምድላዋት ይገብር ከም ዘለውን ይሕበር ምስኣት ተሓሒዙ ዝኸውን ነተን እዱግ ዝመርፀን ዘሎ هو بس خلي مكاين زغون نداد سين لنا له كم منقستي نداد قرباي كاله تلازغا عاد قبق لك كوسد كابز بخفف قدنا تكوين والله يا اذا انا يصدق انسي تسباي حقون دي خواغ حتى ابغلغل نيرون اوندين ولا نملسن نتم دحيرهم بسلطان زقصوا نحوات نسخهم هم ኤርትራ حليفكم تهبوا ወይ ካን ኢትዮጵያ ክትቆረስ ገርኩም ማይሎም ክንደይ ክሳብ ሕጂ እንዲቲ ፀገም ኣብርእስዮም ዘሎ ጻድቃን ግን ከም ሰብ ኣብቲ ዝሓለፈውን ድሕሪ ኣብቲ ወራር ክምለስ ድሌት ከም ዘይብሉ እውን ይገልጽ ነይሩ ኣብዚ ናይሎም መዓልቲ ዝሰማዕኽዎ ማለት እየ ብሰንኩውን ትምፍልላይ ከም ዝበፅሐ ንውረራ ወሪርናያ ሒዝናያ ስቕ ንበልን ነው ክንወርር የብልና ንሃገርያ ዝብልን እዩ ኣብቲ ቅድሚኡ ዝነበረ ናይ ናፅነት ግን ምስ ሕወሓት ፈቂዱ ንሃገር ክትከውንን ዝኸደ ከም ዝነበረን እዩ ኣብቲ ሽዑ እውን ተገላባጢ ይነርዎ ባህሪኡ ግን ሕጂ ምዝ ናይ ኢትዮጵያ ተሓሒዙ ግን ረኸብኩ ዕድል እዩ ዝብል እዚኣስ ከም ኣጀንዳ እውን ዝኸደ ዘሎ ክያዶ ንሃቱ ከም ሰብ ይኹን ወላ ዝህቦ ፅልዋን ዓገብ ክበሃለሉ ዝግባእ እቲ ኩሉ ዘቕርቦ ንዑ ሓደ ብሓደ መልሲ እውን ዝሓትት ዘድልዮ እዩ ኮይኑ ዝስማዓኒ እዚ ብዜና እንግለን ክሕለፍ እውን ዝግባእ ኣይኮነን ስለዚ ግቡእ መልሲ ክወሃቦ እዩ ዘለዎ ምክንያቱ ይፍቶይ ፀላእ ሃገር ኮይና ነዚ ሃገር ዝኾነት እንድሕር ዳ ተንኪፎማ ወሪሮምን ሒዞም እንዳማቶም ንስቂሎም ክነብሩ ይክእሉን እዮም ነቲ ወለዶ ንወለዶ ዝኸይድ ግጭትን ብዙሕ ህይወት ዝሓትትን ፈጠራ እዮም ክፈጥሩ ስለዚ እዚ ነገር እዚ ከይተኸሰተ ከሎ ዓገብ ምባሉ ኣገዳሲ ኮይኑ እዩ ዝስማዓኒ ኣነ ብሽም ኢልዎ ኢልና ዜና ጥራሕ ጌርና ክንሓልፍ የብልናን ዝብል እምነት ኣለኒ ምክንያቱ ቀሊል ኣይኮነን ነቲ ወለዶ ብኢትዮጵያ ይኹኑ ብኤርትራ ይኹን ብሓይሊ ዓሚፅካ ናትካ ትገብሮ ነገር ኣይኮነን ንሪኦ ዘለና እዩ ስለዚ ንሕና እውን ዝሓለፈ ከኣኽለና ኣለዎ እቲ ህዝብና ከኣኽሎ ኣለዎ ሎሚ ከዓ ሙሉሽን ኣብ ዘይተደለየ ክሳራ ናይ ሕብረተሰብ ይኹን ናይ ሃገር ይኹን እዩ ክእትወና እዚ ጉዳይ እዚ ስለዚ ሲ ከም ትግርኛ ዝሰምዑ ከም ትግራወት ከም ትማል እውን ንዕኦም ትግራይ ሕወሓት ብናይ ናፅነት ኤርትራ ተሓቂ ቃልሲ ናይ ኤርትራ ምእማኖም ብዙሕ ፅፍዒት ረኽቢኦም ኢትዮጵያ እንዳልና ክንድግፎም ዝፀናሕና እዚ ኣብዚ ናይ ትማሊ ዝነበረ ክባን ዕፅዋን እውን ስቂልና ኣይኮናን ካብ ባይታ ተበጊስና ንድግፎ ዝነበርና ነቲ ፍትሓዊ ክድገፍ ዝግብኦ ዝነበረ ዋፅዓ ስለዚ ብቐረባ ንፈልጦን ብቐረባ ንሪኦን ስለ ዝፀናሕና ትማሊ እውን ንሶም ብቐረባ ቃልሲ ናይ ህዝቢ ኤርትራ ብምርኣይ ይግብኦም ኢሎምና መስዋዕቲ ከዓ ከፍሉልና ስለ ዝፀንሑ ኣብዛ ናይ ትማሊ ዝነበረት በደል ዕፅዋን ክባን ከዓ ዓገብ ክንብል ክኢልና ኢና ማለት እዩ ማይ እንዳወቕዓና ኣብ ቁርን ካልእን ደገ ወፂና ሰላማዊ ሰልፊ ክሳብ ምውፃእ ኢና ኣብ ደገ ዘለና ኣብ ኩሉ ኣብ ውሽጢ ከዓ ከምቲ ንሕና ንፈልጦ ዝያዳ ካብ ካልኦት ዝያዳ ኣፍልጦ ህልወና እዩ ዝብል እምነት ኣለኒ ኣብ ውሽጢ ብዙሓት ብፆት ኢና መስዋዕቲ ከፊልና ዳርጋ 6 ዝኸውን ኤርትራውያን መስዋዕቲ ዝኸፈሉ ኣባላት ናይዘን ተቃወምቲ ውድባት ዝነበሩ ናይ ጅግንነት ወረቐት ሂቦሞም ኣለዉ ሕወሓት ይፈልጥ እየ ነቶም ስድራ ማለት እየ ስለዚ ቀሊል ዘይኮነ መስዋዕቲ ከፊልናሉ ኢና ብኣካል ነቲ ትማሊ ዝነበረ በደልን ዋፅዓን ካብ ስቂልና ኣይኮናን ንድግፎ ንባል እየ ስለዚ ኣብዚ እዋን እዚ ሓደ ትግርኛ ዝዛረብን ትማሊ ዝድግፍ ዝነበረ መስዋዕቲ ዝኸፍል ዝነበረ ሎም ከምኡ ክብል ከሎ ብቐሊሉ ከይረኣናዮ ተሓለፍና ይሓይሽ ዝብል እምነት ኣለኒ ዋላ ብመፅኣስ መደብ ተገበርናላ ሕማቕ ኣይኮነትን ንምባል ደልየ ኣብ ድመፅ ዘሎ ሰሙን ንሓዛ ድሓነ ይሳ ሕጂ ከም ዜና ኣሕሊፍና ኣለና
حاجة كم زينا أحلفنا يالنا سلازي أبز مزلو سمون زرزر انتقدنا صبغي منياتو تي ناي بحق تي تصادقان زقربو زلو موغوت ني إرتران ني إثيوبيان سلام كهب يخيل دو زبل نجر مرأيون كدلينا يو سلازي كم أجندات مزلو سمون انتقدنا يا بزغانا جن تي تصادقان زبلو زلو قليل زربا سلازي كونه نفس وقف دراي فتحي نزي هي وزلو على مطيق بصمنا كسمعون كخننون يقبا إلا نتحلفنا يا حجي الحايش معي بتعمل صبق حراي أيانا بها خيدين أبتن دال هون حطو نمتاوز أكل حراي هدما تسعوتي هاقراو غانتا إترا مسرتاو منشو كما يمثل ويكا كما يقلس اوكي حجي بقدماي ون تنكفا بيدليان يرناندينا زينا ذهبنا له أوه حجي ازي نايزوم تسعوتي هدما ፖለቲካዊ ምንጭ ኣለዎ ቁጠባዊ ምንጭ ኣለዎ ወይ ከዓ ጽልዋ ኣለዎ ማለት እዩ ወተሃደራዊ ጽልዋ እውን ኣለዎ ማሕበራዊ ጽልዋ እውን ኣለዎ ማለት እዩ እዚ ክንብል ከለና ሕጂ እንታይ ማለትና እዩ እቲ ብኤር ሕጂ እዞም ተፃወቲ ይኹን እምበር ብፍላይ ሕጂ እቶም ደገፍቲ ይግደፍ እዞም ሰባት እዚኣቶም ፖለቲካዊ ጉዳይ ኣይኮነን ከምኡ ገይርዎም ኩዕሶ እግሪ ነፃ እዩ ካብ ፖለቲካ ኢሎም ይምጉቱ ስለ ዘለው ኩዕሶ እግሪ ናይ ኤርትራ ካብ ፖለቲካ ነፃ ክኸውን ከም ዘይክእል ክፍለጥ ኣለዎ ማለት እዩ ስለምንታይ ዝኾነ ኣብ ኤርትራ ዘሎ ሞያ ወይ ውድባ ካብቲ ስርዓት ነፃ ክኸውን ኣይክእልን ማለት እዩ ሕጂ እዚ ክንብል ከለና እቲ ብኤርትራ ዘሎ ፖለቲካዊ ኩነታት ነዞም ተፃወቲ እዚኦም ክፀልዎም ግድን እዩ ምክንያቱ ኣብ ኤርትራ ይነብሩ ክሳብ ዝሃለው እቲ ኣብ ህዝቢ ኤርትራ ዝበፅሕ ፖለቲካዊ ጭቆና ክትንክፎም ግድን እዩ ማለት እዩ ክፀልዎም ግድን እዩ ማለት ካልእ እቲ ብኤርትራ ዘሎ ቁጠባዊ ቅልውላው እውን ክፀልዎም ግድን እዩ ማለት ብዓብዩ ግን እዞም ሰባት እዚኣቶም እቲ ወታደራዊ ኩነታት ክፀልዎም ግድን እዩ ምክንያቱ እዞም ሰባት እዚኣቶም ተፃወቲ ኩዕሶ እግሪ ይበሃሉ እምበር ወታደራት እዮም ማለት እዩ ወታደራት እዮም ወይ ከዓ ኣብ ሃገራዊ ኣገልግሎት ዘለዉ እዮም ማለት ስለዚ ካብቲ ፌደሬሽን ናይ ኩዕሶ እግሪ ንላዕሊ ሓደ ጀነራል ወይ ሓደ መራሒ ክፍለ ሰራዊት እዩ ዘመሓድሮም ማለት እዩ ብዓብዩ ከዓ እቲ ማሕበራዊ ጉዳይ ክንርኢ ከለና እዞም ሰባት እዚኣቶም ምስ ስድሮኦም ኣይነብሩን እዮም ምስ መተዓቢቶም ኣይፃወቱን እዮም ምስ መማህርቶም ኣይዕልሉን እዮም ስለዚ ተነፂሎም ዝነብሩ ሰባት እዮም ማለት እዩ ብዓብዩ ከዓኒ ምስኦም ዝዓበዩ ምስኦም ኣብ ጭቃ ዘብክዑ ዝነበሩ ምስኦም ኣብ ትምህርቲ ዝነበሩ ነቲ ሃገር ጠንጢኖማ ክኸዱ ከለዉ ኣብ ስምዒቶም ገለ ከኣትዎም ግድን ይኸውን ማለት እዩ ስለዚ ብዓብዩ ግን እንታይ ይሕጂ ማለት ብዓብዩ ኩዕሶ እግሪ ወይ ከዓኒ ፌደሬሽን ናይ ኤርትራ ከም ሓደ ትካል ነፃ ክሳብ ዘይኮነ እዚኣቶም ሰባት እዚኣቶም ከዓ ነፃ ክኾኑ ስለ ዘይክእሉ ብዓብዩ እቲ ንኦም ንምህዳም ምንጭ ዝኸውን ምክንያት እዩ ማለት እዩ ካልእ እንታይ እዩ ንኣብነት ሕጂ ኩዕሶ ክፃወቱ ኣብ ዝብገስሉ እዋን እቲ ሓደ ጀነራል ወይ መራሒ ክፍለ ሰራዊት እንተደኣ ደልይዎም ፅዋዕ ኣቢሉ በቃ ኣብ ሰዓት እዚ ክትርከቡ ኣለኩም ክብሎም ዋላ እቲ ኩዕሶ እግሪ ገዲፎም ክኸዱ እውን ብዙሕ ድርድር ዝፍጠሮ ጉዳይ ኣይኮነን ስለምንታይ ነፃ ኣይኮኑን እዞም ሰባት እዚኣቶም ምክንያቱ በቲ ሓደ ወገን ተፃወቲ ኩዕሶ እዮም በቲ ሓደ ወገን ከዓኒ ኣባላት ሃገራዊ ኣገልግሎት ወይ ኣብ ግንባር ዘለዉ ሰባት እዮም ማለት ስለዚ ብዓብዩ ሕጂ እንታይ እዩ እዞም ሰባት እዚኣቶም ናፅነትን ሓርነትን ስለ ዘይብሎም እዚ ናፅነትን ሓርነትን ከዓ መን ይኽልክልዎም ዘለዎ እንተኢልና ስርዓት እዩ ማለት እዩ ስርዓት እዩ ማለት እዩ ስለዚ ናይ መህደሚኦም ምክንያት ፖለቲካዊ ፅልዋ ኣለዎ ወተሃደራዊ ፅልዋ ኣለዎ ቁጠባዊ ፅልዋ ኣለዎ
ማሕበራዊ ጽልዋ ኣለዎ ማለት ብዓብዩ ከኣኒ እቲ ኩዕሶ እግሪ ወይ ከዓ እቲ ፌደሬሽን ናይ ኤርትራ ካብ ፖለቲካዊ ጽልዋ ነፃ ስለ ዘይኮነ ወይ ከዓ ከም ሓደ ትካል ነፃ ስለ ዘይኮነ ብክንድኡ ዘሻቅሎም ነገር ወይ ከዓ ዝጸልዎም ነገር ክህሉ ከም ዝኽእል ኣብ ግምት ንውሰድ ማለት እዩ ካልእ እንታይ እዩ እቲ መንግስቲ ብዓብዩ ንስፖርት ዝህቦ ትኩረት እዩ ማለት መቸም ሎሚ ስፖርት ክንሪኦ ከለና ቀሊል ኣይኮነን ሃብተ ከም ሓደ መጀመርያ ማሕበራዊ ዝምድና ናይ መንእስያት ኣብ ምጥንኻር ብዓብዩ ከዓ ዋላ ቁጠባዊ ምንጪ ዝኾነሉ ዕድል እውን ኣሎ ማለት ኣብ ዓለም ሎሚ ዳርጋ ኩዕሶስ ዓብይ ቁጠባዊ ምንጪ ዘምፅእ ትካል እዩ ማለት ብዓብዩ ግን ሕጂ እቲ መንግስቲ ንኩዕሶ እግሪ ካብ ንኩዕሶ እግሪ ወተሃደራዊ ስነ ኣእምሮ ናይ መንእሰይ እዩ ክቐርፅ ዝውዕል ማለት እዩ ስለዚ ከም ሞያ ኣይርዮን እዩ ብዙሕ እውን ኣይግደሰሉን እዩ ንኡ ዝህቦ ወፃኢታት እውን የለን እዚ ሓደ እዩ ማለት ብክንደይ ፃዕሪ ባዕሎም ብተበግሶ ናቶም ኣብ ከምዚ ደረጃ ምስ በፅሑ ከዓ ክሳብ ንደገ ክኸዱ ክትሪኦም ከለካ ፓስፖርቶም ኣብቲ መራሒ ናይቲ ጋንታ ወይ ድማኒ ኣብቲ ዓላማ ናይቲ ጋንታ እዩ ዝተሓዝ ማለት ስለዚ ነፃ ኮይኖም ከዓ ክንቀሳቀሱ ይክእሉ እዮም ማለት ወለ ኣብ ዝቀረባ እዋን ገዲፎም እምበር ክሳብ ናይ ንግዲ ፍቃድ ኣትሒዝካ እውን ዝኽየደሉ እዋን ነይሩ እዩ ነቶም ተፃወትቲ ማለት እዩ መታም ከይሃድምዎ ገይሮም ማለት ስለዚ ካብኡ ምስ ከዱ ፓስፖርቶም ኣብ ኢድ እቲ መራሒ ጋንታ ወይ ድማኒ እቲ ዓላማ እዩ ዝተሓዝ ስለዚ ናፅነት የብሎምን ብዓብዩ ከዓ ሃብተ ንኣብነት ሕጂ ተፃዋታይ ኩዕሶ እግሪ ናይ ሃገራዊት ጋንታ እንተኮይንካ መቸም ደሞዝ የብልካን ማለት ሕጂ ኣብ ክንዱ እንታይ ዝግበር ኣብ ካልእ ሃገራት የልካ ብሽልማት እዮም ዝሽፍንዎ ማለት ምክንያቱ ንስኻ ንሃገራዊት ጋንታ ክትፃወት ኢኻ ትኸይድ ዘለኻ ኣብ ክለብ ኣይኮንካ እንትኸይድ ዘለኻ ስለዚ ብሽልማት ንኣብነት ኣብ ከምዚ ዓወት ተረጋጊፅኩም ክንዲዚ ክንሽልመኩም ኢና ኣብ ክንዲዚ ድሕሪ ዓወት በፂሕኩም ከምዚ ክንገብር ኢና እንዳልካ ብትህቦም መብፅዓ ብተግባር እውን ትገብሮ ነገር እዮም ክተዋውዑ ዝግብኦም ማለት እሞ ብኤርትራ ከምኡ ሎ ድዩ ትሕቶ ኣብ ኤርትራ ከምኡ የለን በኣንፃሩ ሃብተ ኣብ ደገ ክትፃወቱ እንከለዉ $15 ሃብተ ንሰዓት ማለት ድዩ እንታይ ንሰዓት ዳ ንመዓልቲ ስለዚ ሓደ ተፃዋታይ ኩዕሶ $15 መዓልታዊ ኣበል ከተካይዶ ትኽእል ዲኻ ይትሕቶ ማለት እንታይ እያ ክትገብረሉ ዛ $15 ኣብ መዓልቲ ማለት ስለዚ እዚታት ኩሉ ደብ ኣሜሪካ እቲ መንግስቲ ዝገብሮ ፖለቲካዊ ጭቆና እቲ ዘሎ ቁጠባዊ ቅልውላው እቲ ዘሎ ማሕበራዊ ተነፅሎ እቲ ዘሎ ወተሃደራዊ ፀቕጢ ኣብ ግምት እቲኻ እዞም ተፃወቲ ካሃድሙ ዓብይ ምክንያት ዝኾነ ጌርና ክንወስዶ ንኽእል ኢና ማለት ስለዚ ምንጩ መን እዩ እንተልና ምንጩ እቲ ብኤርትራ ዘሎ ስርዓት እዩ ማለት ሕጂ ከም ዓብይ መዋዓዋዒ ኮይኑ ስለ ዘሎ ብፍላይ እውን ሕጂ ኣብ ቀዳማይ ግጥም ስዒሮም ኣብ ካልኣይ ግጥም ስዒሮም ስለ ዝኾነ ብዙሕ መዛረቢ ስለ ዝኾነ እምበር ተፃወቲ ሃገራዊት ጋንታ ኤርትራ ካብ ዝሃድሙ ነዊሕ እዮም ገይሮም ዳርጋ 119 ሰባት በፂሖም ኣለዉ ማለት ሓድሽ ኣይኮነን እዚ ብካልእ መዳይ እንተመፂና ሓካይም ይሃድሙ ስፖርተኛታት ይሃድሙ ሓረስታይ ይሃድም ወታደር ይሃድም ፖለቲከኛታት ይሃድሙ ስለዚ ኣብ ኤርትራስ ዘይሃድም የለን ማለት ስለዚ እዚ ብተፃወቲ ሃገራዊት ጋንታ ዝተረኣየ ህድማ ሓደ ሓድሽ ኣይኮነን ካልኣይ ከዓኒ እቲ ስርዓት ዝፈጠሮ ቅልውላው ምዃኑ ኣብ መላእ መንእሰያት ናይ ኤርትራ ዘጋጥም ተርእዮ ምዃኑ እውን ክፍለጥ ክኽእል ኣለዎ እቲ ምንጩ እንታይ እዩ እንተልና እቲ ኤርትራ ዘሎ ዴሞክራሲያዊ ስርዓት ስለዘይሃለወ ንመንእሰያት ግቡእ ትኩረት ዘይህብ ስርዓት ስለ ዝኾነ ዘምፅኦ ምዃኑ ክንፈልጥ ክንክእል ኣለና ማለት እዩ ሕጂ ግን ብዓብዩ እንታይ እዩ ሃብተ ብፍላይ ደገፍቲ ይግደፍ እዞም ሰባት እዚኣቶም ከዳዓት እዮም ንሃገራዊ ተልእኮ ተለኢኹም ከብቅዑ ንጥቕሞም ሃዲሞም
ولا بفلاي ون حجي دوب سجيرو زهادمن بنفاري زهادمن ونشو اللي أمسيهم له مالتي سلازي زياتهم نهاجراو تلقوا سلازوسو حزبن منجستن سلازسودهم كهادمو أي جبان نيرو زيهم كدعات يوم أب تاريخ كأني بخدعات تاريخهم كبخدعات كتصحافيو نداولو زقبروا موجود هالو مالتي كلا أيون كم كلا موجود زقربوا مالتي كعصو أجري كبوليتيكا ناس أيو زبلون له مالتي هذا انتايو ازيناي شوعات زاغلو كاب حنت غانتا مهدامو مخابي إرترا 10 يمسيم كابزم 10 3 طريام تمريسوم مالتي كلاي نجر ناي بوزحات ميدياتات مزارب سلازون حجي ولا كاب إرتراوي ميدياتات ينزلنا مالتي اما افريكا زلو ميدياتات كله تزاريب لهم مالتي كسب على سي ان ان تزاريب لهم مالتي اذا حجي يقدر انت موسيدوم مونتلكا ني إرترا كم حفرت ني إرترا ام مقلع عبد دخم تصاوتو غيرو سلازتوزده دارجا ام دغفتي يقدف عبي انصرصرت فتير له كنبل نخل كساون اتم قاليهم سنعهم بدوب سجيركا مهدام كم حلال نزوم تصاوت كم حرام كم كحدات غيرهم زريون سمعنا ماتي بزغنا جن ابت قداينا كلملس زوم تصاوت زيهم كهاد مزغبره مخنيات اتبي إرترا زلو سرعات مخانو بوليتيكاوي رغونت ابي إرترا يلن منياتو ናይ ህይወትካ ውሕስነት ምን የለን ቁጠባዊ ፀገሙን ኣሎ ወተሃደራዊ ጽልዋውን ከቢድ እዩ ኣብ ርእሲኡ ከዓ እቲ ማሕበራዊ ጉዳይ ደማሚርካ እዚ ኩሉ ዝተፃሕኖ ክፃወርዎ ስለ ዘይከኣሉ በቲ ዝረኸቦ ኣጋጣሚ ተጠቂሞም ምህላዎም ክንፈልጥ ክንክእል ኣለና ስለዚ እቲ ፍታሕ ሎሚ ስኢልካ ምንፅርፃር ዘይኮነስ እቲ ብኤርትራ ዘሎ ጉዳይ ክፍታሕ ክኽእል ኣለዎ ክፍታሕ ተኮይኑ ከዓ ስርዓት ዝቁናዕ ኣይኮነን ንህዝቢ ኤርትራ ድሕሪ 30 ገለን ዓመት ኣብ ከቢድ ጭቆና እትይዎ ኣሎ ህዝቢ ኤርትራ ፋሕፋሕ ክብል ይገብር ኣሎ ስለዚ ስርዓት እዚ ንምቕያር እቲ ብኤርትራ ዘሎ ኩነታት ክቕየር ክኽእል ኣሎ እቲ ብኤርትራ ዘሎ ፖለቲካ ኩነታት ክቕየር ኣሎ ኢልና ክንኣምን ክንክእል ኣለና እቶም ንቃወም መቸም ኩሉ ግዜ ዝሕተና እዩ ስለዚ እቶም ደገፍቲ እውን ብተነፀል ሓደ ትካል እንዳወሰድካ ዝርአ ዘይኮነ እቲ ኩነታት ኣብ ኤርትራ ዘሎ ኩነታት ወይ ከዓ እቲ ምክንያት እንታይ እዩ ኢልካ ብደቂቕ ሪኢኻ በቃ እቲ ብኤርትራ ዘሎ ፖለቲካ ኩነታት ክቕየር ኣለዎ ኢሎም ከኣምኑ ኣለዎም እምበር እዚ ንኻልኦት ንዓኻ ሓላል እንዳወሰድካ ንኻልኦት ከም ከዳዓት ምቕራብ ፍጹም መዋፅኦ ኣይኮነን ስለዚ ጥልቕ ኢሎም እቲ ብኤርትራ ዘሎ ኩነታት ብትክክል ፈሊጦም ክቃለስዎ ከም ዘለዎም በዚ ኣጋጣሚ እዚ መፀዋዕታይ ከቕርቡ ፈቱ ማለት ያ ድሎ ኢሎም እንድም ነገር ደገፍትን በሪ ኤርትራሲ ከምታ ዝበልካያ እንተስ ንሓረስታይ እንተስ ንነጋዳይ እንተስ ንምሁር ተመሃራይ እንተስ ንዶክተር ንኩሉ ይትረፍ እዚኦም ወለድ እኳ ወለዲ ኣብ ደገ መፅኦም ደቀም ክርዩ ኣነ ከይነ ናብዛ ዓዲ እዚኣ እዮም ዝብሉ ምክንያቱ እዛ ዓዲ እዚኣ ረመፅያ ስለዚ ንኩሉ ረመፅ ዝኾነቶ ዓዲ መን ክምለስ እሞ እናፈለጡ እሳ ምዃና ንባዕሎም እውን ኮ ነቲ ስርዓት ክድግፉ ይከዱን እዮም ቶም ደገፍቲ እዚኣ ኮይኖም ኣፎም እዮም ዝብልዋ ስለዚ ፅቡቅ ስጉምቲ እዮም ወሲዶም ቶም ቆልዑት ያ ስእልካ ሃለውለው ናይቶም ደገፍቲ ሓወ መዝሙር እስከብ እዚኣ ደጊፍካ ገለባ ኢልካ ትሓልፍ ንምዃኑ ፀሓይ ነፀላ ኣብ ኩላ ዳርጋ ከይድዋ እዩ ንሽተይ ንምምላእቲ ዘይኮይኑ ኣብ እንዳ ህግደፍ ደገፍቲ እውን ኣይኮኑን ኣምሰሉታት እዮም ኣምሰሉታት ብናይ ጉዳይ ካልኦት ምጥባቅ ምንኣስ ሃዳሙ ክንሱስ ሃደምቲ ይብል ዶብ ሰጊሩ ክንደይ ጥይት ተተኮሶ ድመፀስ ሃደምትን ከዳዓትን ኢሉ የጠምቕ እዚኦም ግዳ ኣብ ንኡስ ዕድሚኦም እንተወሓደ ካብ ተስፋ ዘይብሉ ሂወት ናይ ስርዓት ኤርትራ ኣብዚ ሰረጠ ክሰልጦም እንተስ ክድንግን እንተስ ክቅልጥፍ ነታ ሰላም ዝረኽቡላ ቦታ ኢዶም ሂቦም ኣብ ዝኾነ ይኹን ሃገር ኣብ ዝሓሸ ቦታ ተሰጊሮም ነብሶም ዘመሓይሹላ እቲ ሞዮኦም እቲ ድልየቶም እቲ
ናይ ስፖርት ክእለታቶም ናይ ስፖርት ድሌታቶም ስደተኛ ኮይኖም ከይዶም ከማዕብልዎ ይክእሉን እዮም ፈልጡ እዮም ቅድሚኦም ዝኸዱ ብዙሓት ተፃወቲ ስፖርተኛታት ናብ ስደት ምሰምርሑ ኣብ ስፖርት ዝተመልሰ ሰብ የለን ብናይ ዓዶም ሕግን ብናይ ዓዶም ኣገባብ ኣካይዳን ከዓኒ ካብቲ ስፖርታዊ ውፅኢት ተጠቀምቲ ክኾኑ ኣብ ዝተፈላለያ ካልኦት ሃገራት ዝርከባ ጋንታታት ተሓቂፎም ክሰርሑ ወይ እውን ኣብ ዓዶም ፅቡቅ ውፅኢት ዘለዎ ኮይኑ ደሞዝ ዝረኽብሉ ነብሶም ዘማዕብልሉ እናተማሃሩ ምስ ስድሮም ተሓቋቂፎም ዝነብሩሉ ዕድላት ክረኽቡ ከም ዘይክእሉ ኣረጋጊፆም እዮም ዝኸዱ ዘለዉ ስለዚ ቅድሚ ኩሉን ልዕሊ ኩሉን ተሓታቲ ናይዚ ሃገራዊ ብርሰት ተሓታቲ ናይ ክኢላ ዓቕሚ ተሓታቲ ናይ ስፖርተኛ ተሓታቲ ናይ ሙዚቀኛ ተሓታቲ ናይቲ ምሁር ተምሃራይ ከም ዝበልካዮ እዚ ስርዓትን ሓደ ንሱን ጥራሕ እዩ ኣብ ተስፋ ዘይብሉ ኩነታት እናሃለዉ ኣብ ዓዶም ኮይኖም ከገልግሉ ኣብ ዓዶም ኮይኖም ክነብሩ ኣይፈቅድን ስለዚ ከዓ ቀንዲ ሽግሮም ሽግር ስርዓት ይግደፍ ሎሚ ኣብ ኤርትራ እቲ ቀንዲ ናይ ኣገልግሎት ግዜ ካብ ወዲ 18 እዩ ዝብል ሕጂ ኣብ ኤርትራ ወዲ 18 ኣይኮነን እታ ናይ ትምህርቲ ግዜኻ እታ ናይ 11 ክፍሊ ናይ መልቀቂ ፈተና ንሳዋ እያ ዕድሜኻ 18 ከይኣኸለ ናብ አንድ ድሕሪ በፂሕካ እንተ ተናጢርካ ድዩ እንተ ንፉዕ ተማሃራይ ኮንካ ገለ እንተ ዳ ዕድሜኻ ኣኺላ ወላ ወዲ 15 ወላ 16 ኮለኻ ንሳዋ ትኸይድ ኣብ ኣገልግሎት ተኣቱ ምክንያቱ ተዝበዝሐ ዝተርፍ እዩ ዝሓለፈ ውዕድ እዩ ካብዚኣ ዕድመ እዚኣ ኣትሒዙ ሙሉእ መዋእሉ ኣብ ኣገልግሎት ዝነብር መዓት ኤርትራዊ እዩ ዘሎ ነዛ ዓጫ እዚኣ እሞ ደገ መውፅኢት ዕድል ረኺቡ ኣብ ደገ እንተተረፈ ካብዛ ዓጫ እዚኣ ምምላጡ እንታይ ሓጢኣት ዝህልዎ እሱ እቶም ኣብ ደገ ኮይኖም ዝማጎ ዘለዉ ጫውጫው ዝቐነየ ሰሚዕና ኢና ከዳዓትዮም ጠላማትዮም መንግስቲ ኣምሂርዎም መንግስቲ ባጀት ኣውፅኡ ኣሕንቂቕዎም እንታይ ዘይተባህለ ኣብ ኤርትራ ኣይኮነን ዶ ምሕንቃቕ ዝሕንቅቕ ክትረክብሲ ወላዱ እውን ንውላዱ ክሕንቅቕ ኣብ ዘይክእሉ ደረጃ ይበፅሑ ኣይኮነን ካብ ስርዓት ሕንቃቕ ክትረክብ ቤት ትምህርትታት ኣምሂርዎም ኣቢልዎም ስርዓት ቤት ትምህርቲ ክኸፍት ግዴቱ እዩ ግን ከዓ ወለዶም እዮም ዘምህርዎም ደም ድፋጮም ሰትዮም ወለዶም እዮም ዘምህርዎም መንግስቲ ኤርትራ ናይ ኤርትራ ስርዓት ዝምላኣሎም ዝገብረሎም ነገር የብሉ እምበሽ ምስቲ ኩሉ ዓቕምታቶም ብድሌቶም ኣብ ዝደልይዎ ትምህርቲ ከይቅፅሉን ብዝደልይዎ ዩኒቨርሲቲ ከይምረቑን ዝገብር ስርዓት ንሱ ኣብ ዝወሰነሎም ጥራሕ ዝኸዱ እየን ዘለዎቶም ኮላጃቱ ስለዚ ምውፃእ ናይዞም ንኣሽቱ ቆልዑት ስፖርተኛታት ብሰንኪ እቲ ስርዓት ዝመፀ ሓደጋ እምበር ንሶም ንስደትን ውርደትን ሃሪፎም ኣይኮኑን ግን ካብታ ኤርትራ ዘላ ውርደትን መከራን እንተወሓደ ስደተኛታት ኮይኖም መዓስ ዝሰልጦም ኣብ ዝሓሸ ቦታ ኣብ መዓስ ይበፅሑ ካልእ ዕድል ኮይኑ እንተወሓደ ፍታ ዝኣተውሉ ዓዲ ተዓቂቦም ክነብሩ ዕድል እንተረኺቦም እታ ዝበለፀት መማረፂት እያ ትዝክሩ ኢኹም ድሕሪ ናፅነት ኣብዚ ስካንዲናብያን ከይዶም ዝፃወቱ ንኣሽቱ ቆልዑት ትሕቲ ዕድመ ነይሮም ንኣሽቱ ቆልዑት ምስ በዓል ሮናልዲኒዮ ዝገጥሙ ዝነበሩ ሽዑ ንበዓል ሮናልዲኒዮ ከይተረፉ ዝሰዓሩ ድምፆም ድምፂ ማይ ኮይኑ ተሪፉ ብመን ብሰንኪ ስርዓት ዓለም ከዛርቡ ዝኽእሉ ተፃወቲ ኩዕሶ ከተፍርድ ትኽእል ነይራ السرعة زغلق صبوغ نا إيرترا صبوغ تمرت زمهار صبوغ معارك زبتصح بسبورتي يكون ببيا بغالق يلا أبيلو تنقويتي ناقها متريفون سلازي أب سرعتي قدف نهلنا صبوغ نقر كن منا ينخلنينا تصبغ نقر سرعتي قدف وحيفكا زمي إيرترا زحاشن زبالت سرعات كتاكل تغيير ترعات زاز نري قدف نقالسو
ኣምሰሉ ኮና ንይግደፍ ኣይነጣቕዓሉ ኣብዚ ጥዕሞም እንዳነበሩ ደቆም ፅቡቅ እናብልዑ ደቆም ኣብዚ ጥዕሞ ኣብዚ መረፅኦ ትምህርቲ እናምሃሩ ብዛዕባ ደቂ እንዳማቶም ዝዛረቡ ኤርትራውያን ስደተኛታት እዮም ዘለውና ኦኬ بيشتي دخو الصفاتي حراي مجمريا ازوم تساوتو خصو اغري ويكا تساوتي هاغراويت غانتا ايرترا لوم هاديموم زلو قدمي تساوتي مخالم سبات يوم مالتي ስለዚህ ዝኾነ ሰብ ከዓ ናቱ ምርጫ ኣለዎ ማለት እዩ እዞም ኣብ ደገ ዘለው ደገፍቲ ይግደፍ ግን ክሳውን ምርጫ ናቶም እዮም ዝኽልክሉ ማለት እዩ ንሳቶም ከም ዝበሎ መዝሙር ደቆም ኣብ ጽቡቕ እንዳዕበዩ በርገር እንዳብልዑ ንሶም በርገር እንዳበልዑ እንዳነበሩ እንከለው እዞም ተፃወቱ ኩዕሶ ግን ኣብቲ ገሃነብ እሳት ኮይና ዘላ ኤርትራ ክነብሩ እዮም ዝውስንሎም ማለት እዩ ስለዚህ ወሰንቱ እውን ይኾኑ ኣለዉ ማለት ናይ ዝኾነ ሰብ ምርጫ ባዕሉ ዝወስዶ ቁኑዕ ይኹን ጉጉይ ይኹን ዝኾነ ሰብ ምርጫው ክወስድ መሰሉ ምዃኑ ክንኣምን ክንክእል ኣለና ማለት እዩ ግን እዞም ደገፍቲ ይግደፍ ንባዕሎም ዶብ ሰጊሮም ሃዲሞም ኣብ ጽቡቕ መናብሮ እንዳነበሩ እንከለዉ ንናይ ሰብ ህይወት ግን ወሰንቲ ኮይኖም ክቐርቡ ኣብ ትሕቲ ዝኾነ ይኹን ቅቡል ኣይኮነን ማለት እዩ ስለዚ ሰብ ምርጫው ባዕሉ ይወስድ እቲ ምርጫ ቁኑዕ ይኹን ጉጉይ ብዘየገድስ ንምርጫው ጥራይካ ክተኽብር ዘለካ ማለት ብፍላይ ከዓ እንታይ እዮም ሕጂ ሃብተ ንሳቶም ሲ ንሃገራዊ ዕማም መንግስትን ህዝብን ዝወከሎም እዮም ይብሉ ማለት እዩ ከማ እንተ ኮይና ሕጂ ንሱስ ወተሃደር ክኸውን ከሎ መንግስቲ ዘይኮንን መዲቦ እቲ ህዝቢ ንግደፎ ሕጂ እቲ ህዝቢ ንግደፎ ማለት መንግስቲ ዘይኮንን መዲቦ ሃገራዊ ኣገልግሎት ሃገራዊ ኣገልግሎትካ ክትፍፅም ኣለካ ወታደር ክትከውን ኣለካ ወታደር ኮይንካ ከተገልግል ኣለካ እቲ መንግስቲ እዩ ዝምድቦ ዘሎ ሕጂ እቲ ናይ መንግስቲ ወፍሪ ሃገራዊ ድዩ ኣይኮነን ዶ ወይ ከዓ ንህዝቢ ኤርትራ ይጠቅም ዶ ይጠቅምን ዝኸል ዘረባ እዩ ማለት ግን መንግስቲ እዩ ከም ወታደር መዲብካ ማለት ስለዚ እናትካ ህድማ ከም ሓላል ንናይ እዚኦም ተፃወቲ ከዓኒ ከም ሓጢያት ጌርካ ምቕራብ ፈፂሙ ቅቡል ኣይኮነን ቅቡል ዘይምዃኑ ክፈልጡ ኣለዎም ዝኾነ ምርጫ ክወስዱ መሰሎም ምዃኑ እውን ክፍለጥ ክኽእል ኣለዎ ማለት ያ ከም ኩሉ ህዝቢ ኤርትራ ወይ ከዓ ከም ኩሉ መንእሰይ ናይ ኤርትራ ሰሙን ከምታ ቀዲምካ ዝበልካዮ ሃገራዊ ኣገልግሎት እዮም ወይ ከዓ ናይቲ ጉድድ ዕስክርና ሰራዊት እዮም ስለዚ ተወሳኺ ሃገራዊ ጋንታ ናይ ኩዕሶ ተፃወቲ ኮይኖም ስለዝመፁ ወይ ከዓ ተወሳኺ ስራሕቲ ስለዝተሸከሙስ ንዕኦም ኣይምልከትን እዩ እቲ ናፅነትን ወይ ከዓ ካብቲ ባርነት ምልቃቅን እዮም ዝብሉ ዘለዉ ኣይኖ ከምታ ዝበልካ እሶም ወሰንቲ ክኾኑ ዝግባእ ኣይኮነን ልዕሊ ዝኾነ ይኹን እውን ኣብ ናይ መፃኢ ዕድሉ ዝኾነ ሰብ ወሳኒ ባዕሉ ክኸውን እዩ ቃልስና ንብሎ እዚ ከዓ ከምታ ቀዲምካ ዝበልካ እኳ መሰረታዊ ፍታሕ ንኩሉ ነገር እቲ ፖለቲካሊ ኣብቲ ሃገር ዘሎ ስርዓት መሰረታዊ ለውጢ ዝመፀሉ ግዜ ጥራሕ እዩ ኩሉ ነገር ክፍታሕ ዝኽእል ኩሉ ፖለቲካዊ ትሕዝቶ ዘሎ እዩ ዋላ ቅድሚ ሕጂ እውን እኮ ተንቲና ኢና ዝኾነ ይኹን ኤርትራዊ ካብ ፖለቲካዊ ምንቅስቃስ ወይ ከዓ ካብ ፖለቲካዊ ረብሓታት ካብ ፖለቲካዊ መምዘንታት ወፃኢ ህይወት የብሉን ኩሉ ብዓይኒ ፖለቲካዊ እዩ ክምዘን ዝኽእል መሰረታዊ ንሱ ኢና ቀሚጥናዮ ንሱ ከዓ እቲ ሕጂ ናብ ስደትን ካልእ ነብቅዒ ዘሎ ብኣውርኡ ከንብብዎ እዩ ዝግባእ ግን ብዝኾነ ይኹን ባራዩ እኮ እዮም ንባዕሎም እውን እኮ መሊኦም ክረግፁ ኣይክእሉን እዮም ተዓዲ ከመይ እቲ ዘደግፎም ዘሎ ከመይ እቲ ከምኡ ዘብሎም ዘሎ ዋላ እውን እቲ 200 ካብታ ረሃፀ መንጠብጢቦም ኣብቲ ዘለዎ ዓዲ እውን ናይ ከባብያዊ ይኹን ዋላ ናይ ፌደራል ይኹን ግብሪ እንዳኸፈሉ እናሃለዉ ብካልኣይ ብሳልሳዮም 200 እውን እኮ ዝኸፍሉ ስለዚ እዞም በራዩ እዚኦም ንከምኡ ክገብሩ እውን እንታይ እዩ ዝግድዶም ዘሎ ብጉንዱ ብመሰረቱ ሲ እንታይ በሃል ዝገብረካ እዩ ምክንያቱ ኣብ ነፃ ድሌትን ዕግበትን ዶ ሰብ ክንድኡ ባርያ ይኸውን እዩ እሞ ከዓ ካብቲ ስርዓት ወፂኻ እንተላቂቕካን ኣብ ዝሐሸ ዓድን እንዳሃለኻ ብዝገርም መልክዑ እዩ ብልክዕ ከምታ ክትብልዋ ዝፀናሕኹም እያ ንምባል እየ ክድግፍ ደልየ ግን
كسجري قدفكم غزي خي وسد مزمور نباخا كسجري ما جمري حراي مين تقول انا كاروس حراي وحسنت حرنتن فتحن بقون استراتيجيكاون سلطاون قالسدو ويس بلمنا كم امرأة خايو قرداي وحسنت لولاويت هاجر إيرترا لولاوي حزب إيرترا ناي هلاويون كتصالنتون ودس مصاي عدلو بزغبر سطوم ديمقراسياوي قالسي ب ኤርትራውያንን ጥራሕ ዝዛዘም ምዃኑ ብዘይ ኤርትራዊ ዓቕሚ ብዘይ ኤርትራዊ ብቕዓት ብዘይ ኤርትራዊ ናይ ዝኾነ ይኹን ካልእ ሓያል ይኹን ዘይሓያል ጎረቤት ይኹን ፈታዊ ደጋፊ ይኹን ነፃጊ ከም ተወሳኺ ናይቲ ስጡም ሃገራዊ ቃልሲ እምበር ብልማኖ ብትኳቦ ናይ ጎረቤት ይኹን ናይ ካልእ ዝመፅእ ሃገራዊ ሰላም ሃገራዊ ፍትሒ ሃገራዊ ዲሞክራሲ ሃገራዊ ናፅነት ኣይረጋገፅን ኣብዚ ሕጂ ንሪኦ ዘለና ኩነታትና ብዙሓት ኤርትራውያን ሕሉፍ ሓሊፍዎም ዶክተር ኣብይ ራእየልና ስምዓልና ኣድሕነና ዝዓይነቱ መልእኽታት ክሕልፉ ንሪኦም ኣለና እዚ ብጣዕሚ ሓደገኛ እዩ እቶም ከምኡ ኢሎም ዶክተር ኣብይ ራእየልና እሱራት ክንዲ ዝኾኑ ኣለውና ኣብ ዓድና ኣብያተ ማእሰርቲ ክንዲ ዝበፅሕ ኣሎ ኢሎም ዝልምኑ ዘለዉ ሓደ ትርጉም ናይ ቃልስን ሃገራዊ ዕላማታትን ካብ ዘይምፍላጥ እዩ ንቃልስኻ ባዕልኻን ብናትካ መስዋዕትን እምበር ካብ ናይ ማንም ትካቦ ሃገራዊ ልኡላውነትካ ከተረጋግፅ ኣይከኣልን እንተ መፅኡ ንኸምኡ ምትእታው ዝዕድም ኣረኣያታት ሃልዮም ምስኦም ተሓንጊሩ ዝመፅእ ንዓኻ ከድሕን ዝደሊ ኮይኑ ዝስማዓካ እሞ ከዓ ኣብቲ ዕማም እንተውዒሉ ዒራቅ እንታይ ዓይነት ሽግር ኣጓኒፍዋ እቶም ንዕራቅ ካብ ዘለዋ ሽግር ከነድሕና ኢና ኢሎም ዝኣተው እንታይ እዮም ገይሮምማ እዚ ዓብ መምሃር እዩ ሊብያ እንታይ ይጓኒፍዋ ኣብ ከመይ ኩነታት ኣላ ናይ ሎሚ ትማሊ ዘይኮነስ ናይ ሎሚ ኢራን ኣብ ከመይ ኩነታት ኣላ ሓጉዝና እባ ርዱኡና ንኻልኦት ጥርዓን ምቕራብ ኣክንዲ ውሕሉል ፖለቲካዊ ቃልሲ ሽግርና ኣበይ እዩ ደሎ ንሽግርና ብኸመይ ንፍትሓዮ እንታይ ይኹን ናይ ዘተና ኣገባብ እንታይ ይኹን ናይ ፍታሕና ሕቶ ኢልካ ምስ ባዕልኻን ምስ ዜጋታትካን ምስ መቃልስትኻን ምውሳእ ንኻልኦት ኣፅሑልና እዚ መልእኽቲ እዚ ጥርዓና ስምዑልና ኢልካ ብትፈልጦን ብዘይትፈልጦን ቋንቋ ለለ ምባል መገዲ ሃገራዊ ድሕነት መገዲ ህዝባዊ ቃልሲ መገዲ ህዝባውን ሃገራውን ሓርነታዊ ቃልሲ ዘይኮነስ ናይ ዕንወት እዞም ብዘይፍላጥ ካብ ንቕሓት ጉድለት ንከምዚ ዓይነት ዕድመታት ዝዕድሙ እንተኾነ ነቲ ቃልሲ ብፅሞና ምክትታል እንተዘይበቂዕካዮ መገድኻ ምንዳይ እምበር ብሽም ህዝብን ሃገርን ኣብ ምጥላዕ ኣይእቶን እዩ ስለዚ ኣብዚ ጉዳይ እዚ እንታይ ከሕፅሮ ይደላነ ካብ ማንም ይኹን ሓያል ይኹን ዘይሓያል ናይ ቀረባ ይኹን ናይ ርሑቕ ጎረቤት ናትካ ሃገራዊ ህዝባውን ሕቶ ናይ ምምላስ ብቕዓት ዘለዎ ሓይሊ የለን ሓንትን ብናይ ህዝቢ ኤርትራ ዓቕምን ብተቃላሳይ ህዝቢ ኤርትራን ጥራሕይ መሰረታዊ ፍታሕ ኣብ ኤርትራ ክመፅእን ክረጋገፅን ዝኽእል እባካችሁ ኢትዮጵያኖች በቃ ጸልዩልን
ይሄ ቪዲዮ ደግሞ አብይ አህመድ አድርሱልኝ። በቃ ይወቅልን ችግራችን፣ ይወቅልን መከራችን። አብይ አህመድ ሆይ በቃ አግዘን፣ ሌላ እኛ እንል። በቃ እነዚህ ቲፒኤልኤፍና ሻዕቢያ የሚባሉ ጨካኞች፣ ስልጣን የሚወዱ እግዚአብሔር የማይፈሩ ሰዎች እግዚአብሔር ላንተ አሳልፎ እንግዲህ ሰጥተዋል። አያሸንፉም፣ አሳልፎ ሰጥተዋል እግዚአብሔር። በቃ መቀጣት አለባቸው። እነዚህ ተይዞ በሰንሰለት ፍርድ ቤት መምጣት አለባቸው። ሰው የዘራውን ማጨድ አለበት ወገኖች። ስንት መስኪኖች ሰዎች በቃ ታስረዋል ኤርትራ ውስጥ ምንም ኃጢአት የሌለባቸው። አንዳንዶች ክርስቶስ አምልክ ጴንጤ ነህ ምናምን በቃ ተሰባሰባችሁ መጽሐፍ ቅዱስ ይዛችኋል ምናምን ተብለው እስር ቤት ይገባሉ። የሚያሰቃዩት ማን ናቸው? ኡጋንዳውያን፣ አንጎላውያን አይደሉም፣ ኤርትራውያን። በቃ እሱ ከሆነ ችግራችን። ኤርትራውያን የእኛ ጠላታችን እራሱ ወንድማችን ነው። እኔ አሁን እዚህ የሚሰድቡኝ ኤርትራውያን ናቸው። የሚገርማችሁ ደግሞ ነው እዚህ አንድ ነገር ልንገራችሁ። ፓስተሮች አሉ የሚደግፉት ኢሳያስ። ፓስተሮች ወንጌላውያን የሆኑ አንዳንዶች አሉ፣ ስለያ ማለት ነው። ኢሳያስ የላካቸው እንጸልይ ስለተገፉ እንጸልይ ይሉሃልና በኋላ ደግሞ ስለ መንግስታችን እንጸልይ፣ መንግስቱ እንዲጸና ረጅም ዓመት እንዲሰጠው እግዚአብሔር ይሉሃል። ይሄ ምንድነው? እኔ አይገባኝም። እንደዚህ አይነት ጸሎት አለ እንዴ? ለታሰረ የጸለይ ላሰራቸው ደግሞ መንግስት ደግሞ ትጸልያለህ። ምን አይነት ጸሎት ነው ይሄ? ጸልዩልን፣ አግዙን። በቃ ሌላ ልልም። ወደ አብይ አህመድ ደግሞ አድርሱልኝ፣ ሼር እያደረጋችሁ ፈለው ደግሞ አትርሱ። ተባረኩ። ስለዚህ ሰላም ኣብ ኤርትራ ብኤርትራዊ፣ ፍትሒ ኣብ ኤርትራ ብኤርትራዊ፣ ዴሞክራሲ ኣብ ኤርትራ ብኤርትራዊ እምበር ብናይ ጎረቤት ዝልገስ ዴሞክራሲ ይኹን ፍትሒ የለን ባህላየ። alright how አያ مرحبا تحاو قدفع ገዲፈ አለሁ ጎ ተመሊስኮ اوكي بزغونه زحتو ደግመልካ دحان سمعي يالله بزغونه زحتو زي بتعمي انتي ذكراتني موغوس نغوسه زبحال الله اب امريكا يزقمط مسلم سيتغاغي بمحرኛ ዝገበሮ ቃለ መጠይቅ ሪኤ ነይረ ማለት እዩ። ማለት በመሐርኛ ተርገፍገፍ እንዳለ ቃለ መጠይቅ ገይሩ ወይ ከዓ መልእኽቲ ሊኢኹ ናይ ዶክተር አብይ ኣብፅሑለ ኢሉ ማለት እዩ። እዞም ስእሊ ናይዞም ዝተኣስሩ ኣቕሪቡ ክሳብ ኣብ ኤርትራ 4 ቤት ማእሰርታት ከም ዘለዎ፣ ስለዚ ዜጋታት ናትና ነዊሕ ዓመታት ኣብ ቤት ማእሰርቲ ተኣሲሮም፣ ስለዚ በቃ መፂኻ እስራኻ ፍታሕ ናይ ሎሚ ይዝብል ማለት አብይ አህመድ ሆይ ክቡር ጠቅላይ ሚኒስትር ዶክተር አብይ አህመድ ሆይ ዛሬ መልእክት አለኝ። እኔ ኤርትራዊ ያንተ ደጋፊ ነኝ። እዚህ ፎቶን የምትመለከታቸው ኤርትራዊዎች ናቸው። ከ25 ዓመት በላይ እስካሁን እስር ቤት ናቸው ያሉት። አንዳንዶች ታጋዮች ናቸው፣ አንዳንዶች ፓስተሮች ናቸው፣ ህፃውንቶችም አሉ። ከዚህ በላይ ብዙ እስረኞች አሉ ኤርትራ ውስጥ ማለት ነው። እና እስር ቤቱ በጣም ከባድ ነው። በተለይ ኤራኢሮ የሚባል አደርሰት የሚባል አለ፣ ዳቦይ ሩጉ የሚባል አለ። ብዙ አሉ እስር ቤቶች። ከ400 በላይ እስር ቤት አለ፣ በጫካ በበረሃ በሙቀት ማለት ነው። እዛ የታሰሩ እስረኞች አሉ። እነዚህ ሰዎች እንግዲህ ፍትህ ይጠብቃሉ። የኔ ተስፋ ከእግዚአብሔር በታች ባንተ በኩል እግዚአብሔር ይሰራል ብዬ አምናለሁ። እግዚአብሔር ባንዱና በሌላኛው ይሰራል ብዬ አምናለሁ። የግድ እግዚአብሔር በእኛ ኤርትራውያኖች ነው ነፃ የሚያወጣቸው ብዬ እኔ አላምንም። እግዚአብሔር በፈለገው ይሰራል ብዬ አምናለሁ፣ በፈለገው። ስለዚህ አብይ አህመድ ሆይ ድረስላቸው እባክህ። እኛ ኤርትራውያኖች ፍትህ ፈላጊዎች ነን። ብዙ ጊዜ ነግረናል። የእኛ ጠላት ኢሳያስ ብቻ ነው። ክቡር ጠቅላይ ሚኒስትር ዶክተር አብይ አህመድ ሆይ ወገኖቻችንን እንወዳቸዋለን እና ከብራቸዋለን። የእኛ ጠላት ኢሳያስ ብቻ ነው። ብዙ ጊዜ ነግረናል። የእኛ ጠላት ኢሳያስ ብቻ ነው። ክቡር ጠቅላይ ሚኒስትር ዶክተር አብይ አህመድ ሆይ እባክህ ድረስላቸው። በጣም ነው የሚያሳዝኑ። በጣም አንዳንዶች ፍትህ ስላሉ ምንም ኃጢአት የሌለባቸው፣ አንዳንዶች ወንጌል ስለመሰከሩ በእምነታቸው ምክንያት ብቻ እና አንዳንዶች ጋዜጠኞች በጣም ያሳዝናሉ። በጣም ልጆቻቸው አንዳንዶች
የሉም ማለት ዘክተም ይባላል በትግርኛ። ያለ አባትና ያለ እናት እያደጉ ነው አንዳንዶች ልጆች። በቃ ተለይታቸዋል። ከየቤታቸው እየወሰደ ኢሳያስ እንፈልጋቸዋለን ነው እያለ እንዳለ ጉድጓድ አስፈራቸው። ስለዚህ ሓደራ ይዝብል ማለት እዚኣ ካን ዶክተር አብይ መልእኽቲ ያብፅሑለይ ይዝብል ማለት ሕጂ ሞጎስ ንጉሰይ ዝበሃል ኣማኒ ፕሮቴስታንቲ ከዓ ይመስለኒ እሱ ጥራይ ዘይኮነ ከዓ ደጋፊ ናይ ግንባር እዩ ማለት እዩ ወላ ኣብዚ ተፈታዊ ሸው ብተደጋጋሚ ካብቶም ንፉዕ ተዘራባይ ተባሂሉ ወይ ድማ ንቁኑዕ ሓሳብ ኣለዎ ተባሂሉ ዝቐርብ ሰብ እዩ ማለት እዩ ስለዚ ኣብ ኤርትራ ጨቋኒ ስርዓት ምህላው ንፈልጥ ኢና ኣብ ኤርትራ መዓዝ ዜጋታት ተኣሲሮም ምህላው ንፈልጥ ኢና ስለዚ ቃልስና ማለት ሕጂ ብቑኑዕ ስትራቴጂካውን ስልታውን መንገዲ ነረጋግጾ ደኣ እምበር ብልማኖ ወይ ብትካቦ ነረጋግጾ ሓርነትን ፍትሕን ከም ዘየለ ንጹር ክኸውን ክኽእል ኣለዎ ማለት እዩ ብዓብዩ ከዓ እንታይ እዩ እቲ ዝገርም ከዓ ንሱ ይኮነን ዶክተር አብይ በአምላክ ዝተላእከ መራሒ እዩ ስለዚ ንኢትዮጵያውያን ጥራይ ዘይኮነስ ንኤርትራውያን ፍታሕ ክቅርብ ዝኽእል ምዃኑ እዩ ከዓ ዘቕርብ ማለት እዋ ዶክተር አብይ መቸም ኣብ ትግራይ ጥራይ ሲ ዳርጋ ሚልዮን ዝኾኑ ሰባት ቀቲሉ ምህላው ዝፍለጥ እዩ ማለት ኣብ ኣምሓራ መቸም ወላ ኣብዚ በዓል ንብሎ ዘለና ኣብዚ መንፈሳዊ በዓል እውን ብድሮን እንዳደብደበ ክንደይ ኣዴታትን ክንደይ ኣቦታትን ክንደይ ትምህርትን ክንደይ ቤተክርስትያናትን ዝዕኑ ዘሎ ምዃኑ ዝፍለጥ እዩ ማለት ስለዚ ዶክተር አብስ ንኢትዮጵያውያን ፍትሒ ከረጋግፅ ዘይከኣለ ኣብ ኤርትራ መፅኡ እሱራት ክፈትሕ ወይ ከዓ ስርዓት ክቅይር ኢልካ ምፅባይ ኣነ ናይ ተስፋ ዝቆረፁ ሰባት እምነት እዩ ጥራይ ኢለ ዝኣምን ማለት እዩ በቲ ሓሳስባ ብዓብዩ ከዓ ንእስያስ ሓደ ጨቋኒ ወይ ከዓ እምበገናናዊ ስርዓት እዩ እንዳበልካያን ከለካ ካብ ካልእ እምበገናናዊ ዝኾነ ስርዓት ወይ ዲክታቶር ዝኾነ ስርዓት ፍትሒ ምፅባይ ንባዕሉ እንታይ ትብል ምህላውካ ዘይትፈልጥ ምዃንካ እዩ ዘረጋግፅ ማለት እዩ ወላ ኣብዚ ግንባር ብርጌድ ንሓመዱ እውን ክንደይ ግዜ ርኢና ኢና ሎሚ እቲ ቀንዲ ቃልሲ ኣብ ዲፕሎማሲ እዩ እንዳበልካ ኣብ ኣፍ ደገ ናይ ኣሜሪካ ምውዓል እውን ንርኢና ማለት ኣሜሪካ እዛ ከምዛ መዝሙር ዝበላ ኣብ ኢራን እንታይ ጌራ ንፈልጥ ኢና ኣብ ሊብያ እንታይ ጌራ ንፈልጥ ኢና ኣብ ቬንዙዌላ እንታይ ጌራ ንፈልጥ ኢና ኣብ ቪየትናም እንታይ ጌራ ንፈልጥ ኢና ኣብ ኣፍጋኒስታን እንታይ ጌራ ንፈልጥ ኢና ኣብ ሶማል እንታይ ጌራ ንፈልጥ ኢና ማለት ካብዞም ኩሎም ዝኣተወቶም ሃገራት ከዓኒ ዋላ ሓንቲ ሰላምን ቅሳነትን ዲሞክራሲያዊ ስርዓትን ክትሃንፅ ኣይከኣለትን ማለት ሕጂ ኣብ ቃልስና ዲፕሎማሲ ፃዕሪ ወይ ዲፕሎማሲ ቃልሲ ኣገዳሲ ድዩ የስ ትመልሲ ግን ኣገዳሲ ዝኸውን ከዓ መዓስ እዩ ኣብ ኤርትራ ብጭቡጥ ኣብ ልዕልቲ ስርዓት ተፅዕኖ ዝዕርፍ ቃልሲ ኣብ ተካይደሉ እዋን ዲፕሎማሲ ኣገዳሲ ዝኸውን ማለት እንተዘይኮይኑ ኣብ ኤርትራ ወላ ሓንቲ ዝጭበጥ ስራሕ ዘይብልካ 10 ግዜ ኣሽንኳይዶ $7,000 ወላ $100 ሎቢ ዝገብሩ እንትቆፀርካ ፈፂምካ ዓወት ክዘረጋግፅ ኣይትኽእልና ማለት ስለዚ ብዓብዩ እንታይ እዩ ሕጂ እቲ ዘዛርበኒ ዘሎ በምሓርኛ ገይሩ ዶክተር አብይ መልእኽቲ ብፅሑለይ ስለ ዝበለ እምበር ብሓፈሽኡ እዚ ረኣያ እዚ ክትሪኦን ከለካ ናይ ግንባር ብርጌድ ንሓመዱ ኣረኣያ እዩ ማለት እዩ ካብ ጎራብቲ ሃገራት ብዝመፅእ ምስ ዝኾነ ሓይሊ ወላታ ናቶም ኣብታ ንድፊ ዘቕርብዋ እንተርኢና ሃብተ ምስ ናይ ውሽጥን ደገን ዝኾነ ሓይሊ ምስ ዝኾነ ሓይሊ ናይ ውሽጥን ናይ ደገን ሓይሊ ተሰማሚዕካ ስርዓት ይግደፍ ምፍራስ እዩ ዝብል ማለት እዩ እቲ ዝመፅእ ሓይሊ ኣብ ኤርትራ እንታይ ዘለኮ ክፍለጥ ኣለዎ ንባዕሉ ኸ ኣብ ዓቕምን ብቕዓትን ህዝቢ ኤርትራ እምነት የብልካ እንድዩ
ቃልስና ብባህና ዓቕምን ብናህና ድልየትን ብናህና እስትራቴጂን ብናህና ስልትን ዶ ወይስ ብልማና ኢና ክነረጋግጾ እንደሊ ማለት ስለዚ ኣብ ልማኖን ኣብ ምጽዋትን ዝኣምን ፖለቲካዊ ሓይሊ መሰረታዊ ለውጢ ከምጽእ ኣይክእልኒ እቲ ክመጾ ዝኽእል ንህዝቢ ኤርትራ ከጋጥም ዝኽእል ሓደጋ እውን ዝፈልጥ ኣይኮነን ማለት በዓል ኣሜሪካስ ንሪኦም ኣለና ክንደይ ዶብ ተሳጊዶም ክንደይ ኪሎ ሜትራት መጽኦም ኣብ ኢራን ዝዕንው ዘለዉ ማለት እዚ ዶክተር አብይ ከዓ ኣብ ኢትዮጵያስ ክንደይ ዕንወት ይፍጽም ምህላው ንሪኦ ኣለና ማለት ስለዚ ኣነ ዘላይ ፍትሐ እንዳበልካን ከለኻ ንኢትዮጵያውያን ፍትሐ ከራግፅ ዘይከኣለ ስርዓት ኣብ ኤርትራ ፍትሐ ከራግፀለይ ኢልካ ምእማን እውን ባዕሉ ወይ ዕብዳን ወይ ጽላለ ወይ ተስፋ ምቁራፅ ክኸውን ክኽእል ኣለዎ ማለት እቲ ብስርዓት ኤርትራ ዘለካ ከቢድ ጽልኢ ኢኻ እቲ መበገስ ናትካ ዝኸውን ዘሎ እምበር ኣብ ቁኑዕ እስትራቴጂን ኣብ ቁኑዕ ስልትን ተመርኪዝካ ትብሎ ዘለኻ ነገር ዘይምዃኑ ወይ ድማ በቃ ንሕና ኤርትራውያን ለውጢ ክነምጽእ ኣይከኣልናን ስርዓት እዚ ከቢድና ኣሎ ስለዚ ካልኦት ብመስዋዕቲ ካልኦት ኢና ክነረጋግጾ ዘለና ካብ ዝብል ዝብገስ ምዃኑ ብዓብዩ ከዓ ሓደ ስርዓት ክሳብ ብወተሃደራዊ ዓቕሚ ኣብ ኤርትራ ኣትዩ ለውጢ ክገብር እንድሕር ትጽበ ኮይንካ እቲ ንሱ ሒዝዎ ዘሎ ድልየትን እቲ ንሱ ከብፅሖ ዝኽእል ሓደጋ ብግቡእ ዘይምፍላጥ ኮይኑ ይስማዓኒ ማለት እዩ ብዓብዩ ግን ሕጂ ከም ኣብነት ነዚ ናይ ሞጎስ ንጉሴ ከም ኣብነት ነቕርብ ኣለና እምበር ብሓፈሽኡ ኣብ መብዛሕትኡ መንእሰይ ብዓብዩ ከዓ ኣብ ግንባር ብርጌድን ሓመዱ ዘሎ ኣረኣያ ምዃኑ ንፈልጦ ኢና ስለዚ እዚ ረኣያ እዚ ፈፂሙ ዘይጠቅም እዩ ሰብ ኣብ ልቡ ክምለስ ክኽእል ኣለዎ ከምቲ መዝሙር ዝበሎ ኣበይ ዘሎ ጉድለታትና ዓሚቕ ዘተ ብምግባር ዓሚቕ ልዝብ ብምግባር ጉድለታትካ ብምእራም እቲ ንሕና ክንክተሎ ዝግባአና እስትራቴጂን ስልትን ውሕሉል ክኸውን ብምግባር እንተዘይኮይኑ ብከምዚ ብልማኖ ዝመጽእ ለውጢ ምጽባይ እቲ ዝኸፍአ ሓደጋ ምዃኑ እዩ ክፍለጥ ዘለዎ ማለት እዩ ከይዱ ከዓ ንኤርትራን ልዕላውነታን ኣሽንኳይዶ ሓርነትን ፍትሕን ኣብ ኤርትራ ክረጋግጽ ንኤርትራ ከቢድ ዕንወት ምዃኑ እዩ ክፍለጥ ዘለዎ ማለት እዩ ብሕፅር ዝበለ ያ ብልክዕ ከምታ ክትብሎ ኣጸናሕኩም ኣብቲ ብስትራቴጂካዊ ቃልሲ እንተዘይረጋጊፅካዮ እቲ ሓቀኛ ፍትሓዊ ስትራቴጂካዊ ዕላማታትካ እንተሓዚልካ ኣቲኻ ዝረጋገፅ ኣይኮነን ኣግሂድና እንዲና ክንብል ዝህልወና ንኸምኡ እውን የምፅአ እያ ስለዚ ብልክዕ እቲ ኩንነት ክንገልፆ ከለና ጽግዕተኛ እዮም ጽግዕተኛ ኮይንካ ከምቲ ከም ቀልድ ማሊ ኣብ ዝሓለፈ ዝቐልድናዮ ብመንግስቲ ኤርትራ ወይ ከዓ በቲ ዲክታተር ስርዓት ኤርትራ ክሳብ ዘይበላዕና ዓሳሲ ዶክተር አብይ ኣውፅኡ ተብላዕና እቲ ጉዳይ ብዝኾነ ይኹን ግን እንታይ ንምግላፅ ከም ቀልዲ ዘምፅኦ ዘለኹ እዚ ነቲ ጽግዕተኛነት እዩ ከምታ ክትብላ ዝፀናሕኻ ነፅር ኣብ ብናይ ህዝቢ ኤርትራ ቃልስን ፃዕርን ክመፅእ ዝኽእል ኩሉ ዘይምእማን እዩ ብደገ ካልእ ሓይሊ ክእትወካን ተሓዚልካ ኣቲኻ ከዓ ክተመሓድርን እዩ ብመሰረቱ ሓደ ጽግዕተኛ ኮንካ መፂኻስ ነቲ ሕብረተሰብ እውን ንክተመሓዳድሮ ፍቀደኛ ክኾነልካ ኣይክእልኒ እቲ ህዝቢ እውን እንተኾነ ንሕና ኣጊድና ክንብል ኣለና ዝብላት ኣብ ዝሓለፈ እዋን ከም ኣነ እሞ ከም ሓደ መማረፂ ናይ ቃልሲ እዮም ሪኦሞ ዘለዉ ግን ጉጉይ መማረፂ ቃልሲ እዩ ኣብ ኢትዮጵያ ኮንካ ዝብል እዩ ነይሩኒ ካልእ መማረፂ ምሐሸ ዝብል ነይሩ ሕጂ ግን ብኣውርኡ እቲ ስርዓት ናይ ኢትዮጵያ ዓድና ክእትወና እዩ ዝብል ኢኻ እትረኽበሉ ተሓሳብ ከምዚ ሞጎስ ዝብሎ ዝነበረ ናይ ሞጎስ ጥራሕ ኣይኮነን ኣብዚ ቲክቶክ ክሰምዕ ከለካ ዋላቶም ኣባላት ኣመራርሓ እስዮም ዝብልካ ስለዚ ምስ ስርዓት እዚ ምስ ናይ ኢትዮጵያ ስርዓት ኮይና ንሱ ንዓሰብ ክኣቱ ከሎ ማለት እዩ ንሕና ከዓ ናብ ኤርትራ ንኣቱ እንታይ ኣየናይ ብቀደም ተጠቂምና ኣላ ዛ ዓይነት ዝብልዋ ዓሰብን ወይ ባሕርን ነቶም ዓሳን እውን እኮ ኣብዛ ህሞት እዚኣ ስለዚ ነቲ ምስ ዶክተር አብይ እግረ መንገዶም ዝመፅዎ ናብ ኤርትራ ሲ ከም ሓደ ዓብይ ነገር እዮም ዝርእዎ ስለዚ
እዚኦም ጥራሕቲ ምርጫ ዘይኮኑ መሪፆምሲ ብመሰረቱ ትስነ ሓሳቦም ወይ ከዓ እቲ ስትራቴጂካዊ ንድፈታት ናይ ቃልሲ ፅግዕተኛ ስነ ሓሳባዊ ቃልሲ እዩ ሒዞሞ ዘለው ፅግዕተኛ ተሓሳስባ እዩ ካብ ፅግዕተኛ ተሓሳስባ እዚ ክላቀቅሉ ብዘለዎም መልክዕ እንተዘይኮነ ከዓ ህዝቢ ኤርትራ ቃልሶም ብዘለዎም መልክዕ ኢና ብጉህዶ ክንብል ዘለና ክብል ደለ እዚኣ ክምልእ ኢለ እንወይ ብጣዕሚ ፅቡቃት ሓሳባት እየን ከዓ ሂብና ኣላ ኣብዛ ርእሲ እዚኣ ፅቡቅ ኣባ ንሽተይ ክንብላለካ ንሽተይ ኣባ ሕራይ መዝሙር ብፍላይ ኣብዛ ናይ እምነት ተኸታሊ ዝኾነ ሞጎስ ዘሕለፎ መልእኽቲ ሓደ ንኣብይ ኣሕመድ ከም ልኡኽ ናይ እግዚኣብሔር ወይ ከዓ ምሩፅ ናይ እግዚኣብሔር ገይሩ ዝገልፅ ጉጉይ መልእኽቲ ኢና ሰሚዕና እግዚኣብሔር ንሰባት ኣህልቕ ጨፍጭፍ ቅተል ኢሉ ዝልእኾ ኣካል ኣሎ እዩ ዝብለና ደሎ ምክንያቱ ኣብይ ኣሕመድ ካብ ዝመፅእ ብዘይካ ክጭፍጭፍ ኣህዛብ ከጥፍእ ክቐትል كأسر كلا إيرينا له نزالو زبلة تقولين نزبي تيبي يوكس أبز بتقرأ إذا ورد قفعن مكران تا يقدر أتيز قبلا قفعن مكران الزارب ولاين تا أبي أحمد زقبلا خير أبي أحمد يكون عدي مؤتي هو تقفعي أبز بتقرأ إذا ورد أبي إرتراك ورد من ناي እቲ ኣብያት ማእሰርቲ ኢትዮጵያ ዕለቕሊቕዎ ዘሎ ሰባቱ ናብ ዝተኣሰርዎ ዘይፍለጡ ኣብ ኢትዮጵያ ምህላዎም እናፈለጥካ ናብ ኤርትራ ዘለዎ እስራት ከውፅኣልካ ምንማን ንባዕሉ ኣዝዩ ዓብ ጌጋ እዩ ካልእ ኣነ ኣብቲ እምነት ኣዝዮም ብሉፃት ምሳና መቃልስትና ኣለዉ ናይቲ እምነት ተኸተልቲ እዮም እሶም እውን እንተኾነ ነዚ ከምዚ ዓይነት መልእኽቲ ዘሕልፍ ዘሎ ኣካል ተመሊሱ እምነቶም ዝወቅዕ ሓደገኛ ዝኾነ መልእኽቲ እሶም እዮም ቀዳምነት ክዋግእዎ ዝግብኦም ክምልሱሉ ዘለዎም ስለዚ ኣዝዮም ብሉፃት ምሳና ዝቃለሱ ንፈልጦም ተቃለስቲ ናይዚ እምነት ዚ ኣለዉ እዮም ከምዚ ዓይነት መልእኽቲ ክሓልፍ እንከሎ ንሶም እውን ሸለሊሎም ክርእይዎ የብሎምን ነቲ ጉዳይ ሃገራዊ ጉዳይ እዩ ሃገራዊ ዕላማ እዩ ከም ዝበልካዮ ፅግዕተኛ ኣተሓሳስባ ሒዝካ ፅግዕተኛ ስርዓት ወይ እውን ንሱ ዝተቆበልካ ናይ ስልጣን ቦታ ንክትረክብ ኢልካ እትገብሮ ጉጉይ መልእኽቲ ብሃገራዊ ዓይኒ ጠሚቶም ክምልሱሉ ዘለዎም ጉዳይ ኮይኑ ይስማዓኒ ያ ፅቡቅ ሓሳብ ምልክዕ حراي مو حجيك خابز خلصاكم خابز زبيتاو تحساسباتات كنولو مصنحنا توم ناي قالسنا نقالس مبارات انويكا انفتات خون زلو خنبلينا صحنا بحفشاو نريو خلنا حجي بزناي ماخلاي زوبا زخيد زلو كونتاتيو بلكا ناي اسرائيلن امريكان زخدو زلو كم تخلها نريو زلنا وكان سمعون زينان كالنيتي اب ايران زبصحو زلو ግን بقدامات وين درجة تناقفنا نرنا تسفها سب غير نيرو سلام كخون إلنا ولو إن خمس تقبله يقليش نيرو ترامبي كم زحجين دجانا تقلبيت نابزبنا أمني يلون دجانا دك سباتنا متفاقس وخيز الله ويكعقب نبلو زلنا زلزب زي أمريكا زي لزب أمريكان إيرانن سلمنتاي بزي أونتا وسيت تزازيمو تبلايا تاياس كده ما بجحا أيا اوكي هاجي ما تشم زي بيناتنا امريكان ناي اسرائيلن درجان ورحن 10 معلتني وكيدو اتغينات كساب كندي بوليتيكاوي مزبع ويقلولاو نبلو قطواو قلولاو ولو ناب محزنات كساب كندي مكفال فتيرو ريناينا مالتي بزغنا دحري ناي ورحن 10 معلتن كوينات بقى امريكا ذات سلام كنقبر لنا إلهم بعلم كينات جميرهم بعلم زرس سلام كنقبر لنا إلهم تقبلوا مچما بإسلام آباد بباكستان بمونغونينت ناي باكستان ذات تباهيلو
ኣብቲ ዘተ መቸም ዳርጋ ኢራን ንእቶ ኣይ ንእቶ ዝብል ክርክር ነይርዎም ብዝኾነ ግን ዳርጋ ናይ ሓደ መዓልትን ፈረቓ ንበሎ ወላ ሓደ መዓልቲ 21 ሰዓታት ይወሲዱ ሓደ መዓልቲ ማለት 21 ሰዓታት ይወሲዱ ትዘተ ማለት ስለዚ ኣብ መጨረሻ ክራድኡ ኣይከኣሉን እቲ ዘተ ወይ ከዓ ትልዝብ ፈሺሉሎ ማለት እዩ ወላ በቀዳማይ እውን እንታይ ኢልና ነርና ሃብቴ እዚ ናይ እዚ ልዝብ ወይ ከዓ ዘተ ሰላም ተስፋን ስግኣትን እዩ ሒዙ ዘሎ ኢልና ነርና ማለት በቲ ሓደ ወገን ብዙሓት ሰባት በቃ ካብቲ ናይ ክልተ ቀነ ተኩስ ደው ምባል ናብ ቀጻሊ ዝኾነ ናይ ሰላም መደምደምታ ክበፅሕ ተባሂሉ ዝተፀበየ ሰብ ነይሩ ክኸውን ይኽእል እዩ ብዙሓት ንሕና ግን ኦልሬዲ ዳርጋ ክሳምዑ ከም ዘይክእሉ እውን ኣሚትና ነርና ኢና ማለት እዩ ስለምንታይ እቲ ኣሜሪካ ሒዞሞ ዝነበሩ ቅድመ ኩነት ፈፂሙ ቅቡል ክኸውን ከም ዘይክእል ምክንያቱ ብኢራን ፍጹም ተቐባልነት ከም ዘይብሉ ይረኣየና ነይሩ እዩ ማለት እዩ ብዝኾነ ግን ስለምንታይ ፈሺሉ እዚ ዘተ እዚ እንተልና ኣነ እዚ ዘተ እዚ ክፈሽል ዝገብሮ ብዙሕ ረቑሒታት ኣሎ ኢለ እየ ዝኣምን ሓደ መጀመርያ እቲ ኣሜሪካውያን ሒዞሞ ዝመፁ መንፈስ እዩ ማለት እዩ ኣሜሪካውያን በቃ ሲዒርና ኢና ኢራን ክትንብርከኽ እያ በቃ ክትቅበል እያ ዝብል እምነት እዩ ነይርዎም ስለዚ ትሒዞሞ ዝመፁ ናይ ልዕልነት መንፈስ ብመሰረቱ ነዚ ኩናት እዚ ከኣትዎም ከሎ ብልዕልነት ናትና ክረጋገፅ ኣለዎ ኢሎም እዮም ዝኣምኑ ምክንያቱ ኣሜሪካ ኣብ ዓለም ተሓያልን ንሳ ተቕርቦ ኩሉ ሕቶታት በቃ ከም ቅቡል ገይሮም እዮም ዝወስዱ ስለዚ ብፍላይ ከዓ እቲ ኩናት ምስ መፀ ከዓ ብዙሕ ደብዳብ ገይሮም መራሕቲ ቀቲሎም ብዙሕ ክሳራታትን ዕንወታትን እውን ኣብፂሖም ብርግፅ እቲ ናብኦም ዝበፅሐ ዕንወታት ከም ዘለዎ እንዳቐመጥና ማለት እዩ ስለዚ ኢራን በቃ ሕጂ መዋፅኦ የብላን ተዳኺማ እያ ስለዚ ክትንብርከኽ እያ ክትቅበል እያ ዝብል መንፈስ ሒዞም እዮም መፅኦም ማለት ወላ ናይ ትራምፕ መግለፂታት ተሪኢኻ እውን በቃ እዚ ቅድመ ኩነት እዚ እንተዘይተቐቢሎም በቃ ዝዓበየ ሓደጋ ክበፅሖም እዩ እንዳበለ ይመፅ ማለት እዩ ዘተ ከዓኒ ልዝብ ሃብተ ቅድመ ኩነት እንዳቕረብካ ዝኸይድ ኣይኮነን ንስኻ ከም ተዛታይ እቲ ንስኻ ክትዛረበሉ ደሊ ኣጀንዳ ተቕርብ ንሰውን ኣጀንዳኦም ይቕርቡ ስለዚ ፍርቂ መንገዲ መፂኻ ኢኻ ክትሰማዕ ትኽእል ዳ እምበር እዚ እንተዘይተቐቢሎም እንዳልካ ስለዚ እቲ ዘተ ካብ መጀመሪኡ ፍሹል ምዃኑ ይፍለጥ ማለት ምክንያቱ ኣሜሪካ በቃ ብዘለልና ልዕልነት ብዘብፃሕናዮ ክሳራ ብፀብፃሕናዮ ደብዳብ መራሕቶም ቀቲልና ኣለና ብዙሕ ክሳራታት ኣስዒብና ኣሎም ኣለና ቁጠባዊ ፖለቲካዊ ክሳራታት ኣስዒብና ኣሎም ኣለና ወታደራዊ ክሳራታት ኣስዒብና ኣሎም ኣለና ስለዚ ክቕበል እዮም ካብ ዝብል መንፈስ እንተመፂኻ ፍጹም ኣብ ኢራናውያን ቅቡል ከም ዘይከውን ኣብ ዝኾነ ሃገር ቅቡል ክኸውን ኣይክእልን ማለት እዩ እዚ ከም ቅድመ ኩነት እንዳቐመጥካዮ ትመፅእ እንተልዩ ቅቡል ክኸውን ከም ዘይክእል ርዱእ ነይሩ ማለት እዩ ካልእ እንታይ እዩ ህንጢነት ናይ ትራምፕ ኣሎ ማለት እዩ ወላ ሕጂ እቲ ኩናት ክጅምር ከሎ እንተሪኢኸ ሃብተ ኣብ ሰሙን እንታይ ረውሐስ ኣብ ሰሙን ክንውድኦ ኢና ኢሎም ኣሚኖም መፅኦም ማለት ግን እቲ ኩናት ኣብ ሰሙን ክውዳእ ኣይከኣለን ወርሕን ገለን ወሲዱ ማለት ወርሕን ገለን ምስ ወሰደ ብዙሕ ነገርያት እዩ ምልዋጥ ኣምፅኡ ኣብ ዓለም ጥራይ ዘይኮነስ ኣብ ኣሜሪካ ንባዕሎም ብዙሕ ምክፍፋል ይምፅሎም ማለት ትራምፕ ከዓ እንታይ ይደሊ ነይሩ ካብ ዘተ እዚ በቃ ኣብ ሰዓታት ዘተስ ኣብ ሰዓታት ኣይውዳእን እዩ ሃብተ ብፍላይ ንሰላም ትገብሮ ዘተ ኣብ ሓደ ሰዓት ኣብ 2 ሰዓት ኣብ 3 ሰዓት ወይ ኣብ ሓደ መዓልቲ ክውዳእ ኢልካ ኣሚንካ ምምፃእ እቲ ቁኑዕ ስትራቴጂ ወይ ከዓኒ ናይ ብሓቂ እቲ ዲፕሎማሲ ናይ ኣሜሪካ ክሳብ ክንደይ ወዲቑ ምህላው እዩ ዘርእየካ ማለት እዩ ንዘተ ሰላም ብዙሕ ትዕግስቲ የድልየካ ብዙሕ ስምምዕ የድልየካ ብዙሕ ውረድየ የድልየካ ብዙሕ ሕድገታት የድልየካ ብዙሕ ኮምፕሮማይዝ እውን የድልየካ ማለት እዩ ስለዚ ኣሜሪካ በቃ ኣብ ውሱን ሰዓታት እዚ ዘተ ሰላም ክውዳእ እዮም ዝርዩ ነይሮም ማለት እዩ ስለዚ እንታይ ዘርእየካ እዚ
ትራምፕ እትንሱ ሒዝዎ ዘሎ ዝኽተሎ استراتيجي ክሳብ ክንደይ ውሕሉል ዘይምዃኑ ይዘርእየካ ማለት ክሳብ ክንደይ ንዲፕሎማሲያዊ ቃልሲ ዝህቦ ዕድል ፀቢብ ምዃኑ ይዘርእየካ ማለት እዩ ብዓብዩ ከዓኒ እዚ ዘተ እዚ ክፈሽል ዝገበሮ ምክንያት እንታይ እንተልካ ኣብ መንጎ ክልቲኣቶም ምትእማን ኣይነበረን ምትእማን ክንብል ከለና ሕጂ ኣሜሪካ ንብዙሕ ግዜ ጠሊማትና እያ እንዳጠለመት ኩናት ፈፂማትና እያ ዝብል ስምዒታት እዩ እንዳወለደ መፅኡ እዚ ኩናት እዚ ማለት እዩ ሕጂ እውን ኣብ ቃላይ ትፀንዕን እያ ዝብል መንፈስ ብኢራናውያን ነይሩ እዩ ማለት ስለምንታይ እንተልና ኣብ 2015 ኣሜሪካን ኢራንን ኣብ ፅቡቅ ምርድዳእ ዝበፅሕሉ እዋን ነይሩ ማለት እዩ ወላ ቅድሚ እዚ ኩናት ምጅማሩ ዝገበርዎ ዘተ እንተሪእናዮም ከም መደራደርቲ ኮይኖም ወይ ከዓ ከም ዓረቕቲ ኮይኖም ወይ ከዓ ከም መቀራረብቲ ኮይኖም ዝቀርቡ ዝነበሩ እንግሊዛውን ዑማን ዜግነት ናይ ዑማን ዘለዎ ሰብን በቃ ኢራን ኣብ ፅቡቅ ባይታ ከም ዝነበረት ስለዚ ንኡ ከዲዖም እዮም ነታንያሆ ኩናት ክንጅምር ኣለና ስለዝበለ ንኡ ሰሚዑ ትራምፕ ዝኣተዎ ኩናት ዝኣንበር ናይ ብሓቂ እቲ ዘተ ኣብ ዕፁው መንገዲ በፂሑ ስለዝነበረ ይኮነን ማለት ስለዚ ኢራናውያን እንታይ ምሒዞም ኣሜሪካ ካብቲ ዝበፅሓቶ ስምምዕ እንዳወፀት ምስ እስራኤል እንዳተፀግዐት ትመፅእ ዘላ ምዃኑ ስለዚ እቲ እምነት በቃ ኣሜሪካ ናብ ሓቀኛ ናይ ዘተ ልዝብ ክትበፅሕ ድልውቲ ዘይምዃና ዳርጋ ከም ዓብዪ ጥርጣረ ምንባሮም ካልእ ብዓብኡ እንታይ እዩ ነዚ ዘተ ዘፍሸለ እንተልና ሃብተ እቲ ኣሜሪካ እትደልዮ ማለት መሰል ከም ዘለዋ ዳኣምበር እቲ ካልእ መሰል ከም ዘለዎ ዘይምርኣይ እውን በቃ ኣሜሪካ እትደልዮ ኣጀንዳታት ኣሎ ስለዚ ኣጀንዳታት እዚ ኢራን ክትቅበል ኣለዋ ተዘይተቐቢላ በቃ መዓት ከነውርድ ኢና ከምቲ ዝበልካዮ ኣብ ዘበነ እምኒ ክንመልሰኩም ኢና እንዳበልካ ዝግበር ዘተ ፈፂሙ ቅቡል ክኾን ኣይክእልኒ ማለት እዩ ብዓብዩ ከዓ እንታይ ኢና ንርኢ ሃብተ እቲ ኩናት ኣብቲ ወተሃደራዊ መዳይ እዩ ጠጠው ኢሉ እምበር ኣብ ፕሮፓጋንዳዊ መጣይ እቲ ኩናት ደው ኢሉ ነይሩ ክትብል ኣይትኽእልን ኢኻ ብፍላይ ብኣሜሪካ ማለት ትራምፕስ መዓልቲ መዓልቲ ዘይኮነስ ካብ ሰዓት ናብ ሰዓት እንዳመፀ በቃ ኢራናውያን ነዚ እንተዘይተቐቢሎም በቃ ከነዕርቦም ኢና እንዳበልካ ማለት ዘተ እንዳገበርካ እንከለኻስ ከምዚ ዓይነት መግለፂታት ምሃብ ነቲ ዘተ ሓጋዚ ክኾን ኣይክእልኒ ማለት እዩ ትራምፕ ካብታ ሰላም ልዝብ ተቐቢልና ኣለና ዘተ ሰላም ተቐቢልና ኣለና ካብ ዝበለላ ሰዓት ካብ ናይ ኩናት ፕሮፓጋንዳ ደው ኣይበለን ማለት ስለዚ ተደብዳብ ኢና ጠጠው ኣቢልና ዝብል ዘሎ እምበር ገና ክንድብድበኩም ኢና ክንቀትለኩም ኢና ኣብ ዘበነ እምኒ ክንመልሰኩም ኢና ፈቲኹም ኣይፈቲኹም ትቕበሉ እንዳበልካ ዝግበር ፕሮፓጋንዳ ነቲ ክግበር ነቲ ዝሕሰብ ዘሎ ዘተን ነቲ ዝሕሰብ ዘሎ ስምምዕን ኣብ መደምደምታ ኣብ ፅቡቅ መደምደምታ ኣብ ኣውንታዊ መደምደምታ ከብፅሖ ኢልካ ዝረአ ይኮነን ማለት እዩ በዚ ፕሮፓጋንዳ እንታይ ነይሩ በቃ ትራምፕ ሲዒርና ኢና ስለዚ ኢራን ክቕበሉ ኣለዎም እንዳበልካ ዝግበር ዘተ ፈፂሙ ነቲ ዘተ ፅቡቅ መንፈስ ክህቦ ወይ ሰናይ መንፈስ ሂቦ ብኣውንታ ክስጉም ይኽእል እዩ ኢልካ ዝረአ ኣይኮነን ማለት እዩ በቃ እዚ መፃበቦ ህርሙዝ ፈትዮም ኣይፈትዮም ክፈትሕዎ ኣለዎም እንዳበልካ ዝግበር ንሕና ከም ኣሜሪካውያን ብምዕባል ኒኩለር ንኢራን ኣይነፍቅድን ኢና እንዳበልካ ዝግበር ፕሮፓጋንዳ ነቲ ናይ ዘተ ሃዋሁ ናብ ምርድዳእ ንኸይበፅሕ ገይርዎ እዩ ማለት እዩ ስለዚ ኣብ ከምዚ እንታይ ኢኻ ወላት ፕሮፓጋንዳ ኢኻ ጠጠው ክተብሎ ዘለካ ናብ ስምምዕ ክትበፅሕ እንተኮይንካ ስለዚ ኣሜሪካ እቲ ፕሮፓጋንዳ ኣይገደፍዎን ትራምፕ ጥራይ ዘይኮነ እቲ ኢታማጆር እቲ እንታይ ክትብሎ ናይ መከላኸሊ ሚኒስተር ተሰሚዕካዮ እቲ ኢታማጆር ተሰሚዕካዮ በቃ ሙሉእ ዓወት ከም ዘረጋገፁ ካብ ሕጂ እኒአውካኒ ኢራን ብጀካ ተንበርኪኻ ነቲ ኣሜሪካ ትብሎ ክትቅበል ዳኣ እምበር ካልእ መማረፂ ከም ዘይብላ እዮም ፕሮፓጋንዳ ክገብሩ ፀኒሖም ማለት ኢራን ግን ከዓ መሊሳ ከዓ ኣሕፊራቶም ማለት ኣሕፊራቶም ፈፂሙ ክስገር ዘይብሉ ቀይሕ መስመር ምህላው ጉዳይ ህርሙዝ ክስገር ዘይግብኦ መስመር ቀይሕ መስመር ምዃኑ ምምዕባል
زي نيكولير فتصيمو ناي لعلاونات قداي مهانو وقداي ناي نامنت إيران إذا أمريكان إسرائيل تاريخ يوم فايل ناي ليبانوس ناي لبنان مالتي حدا كابتي سقط بطري لهم أمينهم زمسولو قداي مالت إسرائيل كفلت دلينيرا أمريكاون مجمريا فتسامي عملون تنبرو بناي وصا قداي تقلاي مينستر ناي باكستان مجمريا تسامي عملون مع أمريكا هو حدا يو ስለዚህ ሐቀኛ ሰላም ኣብ ማእከላይ ምብራቅ ክንራግፅ ተኮይና ጉዳይ ናይ ሊብናን ሓደ ኣካል ናይቲ ዘተ ክኸውን ኢሎም ኣሜሪካ ተሰሚዖም ነይሮም እዮም ዳሕራይ እስራኤል ያ ጉዳይ ሊብናን ፈፂሙ ምስ ጉዳይ ኢራን ዝተሓዝ ኣይኮነን ኢሎም ምስ ነቐፁ ኣሜሪካ መርገፆም ክቕይሩ ገይሮም ማለት ስለዚ ኣብ ኣሜሪካ እንታይ ኢኻ ትርኢ ሃብቴ ካብ ዕለት ናብ ዕለት ዝላወጥ መርገፁን ትርኢ ኢኻ ማለት ስለዚ ከምዚ ዓይነት መርገፅ ሒዝካ ምኻት ከዓኒ ነቲ ዘተ በኣሉታት ፀልዎ ምዃኑ ክፍለጥ ክኽእል ኣለዎ ማለት እዩ ብዓብዩ ከዓኒ ኢራን ከም ልዕላዊት ሃገር ናታ መሰል ከም ዘለዋ ዝኣምኑ ኣይኮኑን ማለት እዩ ስለዚ እዚ ኩሉ ዝተደማሚሩ ነቲ ዘተ ምፍሻል ዓብይ ግደ ከም ተፃወተ ክንርኢ ንኽእል ማለት እዩ ብዝኾነ ድሕርቲ ዘተ ምፍሻሉ ከዓ በቃ ኣሜሪካ ኣኒ ቁልጡፍ ውፅኢት እቲ ውፅኢት ከዓ እንታይ እዩ ኢራን ክትንብርካ እዩ ማለት ስለዚ እዚ መንፈሳት እዚ ሒዝካ እቲ ዘተ ሰላም ኣብ ዓወት ክበፅሕ ይኽእል እዩ ኢልካ ምርኣይ በፍጹም ዝከኣል ኣይኮነን ወላ ክሊንቶን ዝሃቦ መግለፂ እውን ሰሚዐ ኣለኹ ማለት እዩ ብጣዕሚ በቃ እዚ ናይ ትራምፕ ኣካይዳ ብጣዕሚ ሓደገኛ ምዃኑ በቃ ካብ ሕጊ ልዕላውነትን ሕግን ናይ ኣሜሪካ ወፃኢ ምዃኑ እቲ ዝኸዶ ዘሎ መንገዲ ከዓ ፈፂሙ ዓወት ከብፅሕ ከም ዘይክእል ንዲፕሎማሲ ናይ ኣሜሪካ እውን ኣውዲቕዎ ምህላው እዩ ዝገልፅ ማለት እዩ ብዓብዩ ግን ብዝኾነ ግን እቲ መንፈስ ብዓብዩ እቲ ኣሜሪካ ክትሓፍሶ ደሊ ውፅኢታት እውን ቁልጡፍ ምስ ምንባሩ እቲ ኣሜሪካ ተገላባጢ መርገፅ ሒዛ ትመፅእ ምስ ምህላዋ ኣብ ግምት ብምእታው ብፍላይ እውን እቲ ድሕርቲ ተኹሲ ደው ምባል እስራኤል ኣብ ልዕሊ ሊባኖስ ዝወሰደቶ ስጉምቲ ክትሪኦ ከለካ ብዙሓት ሰባት እውን መጉዳእቲ ምብፅሑን ነቲ ቅልውላው መሊሱ ክትሓላለኽ ዝገበሮ ነቲ ዘተ መሊሱ ክትሓላለኽ ዝገበሮ ምዃኑ ኢና ክንርኢ ንኽእል ማለት እዩ ኣራይ ሓው መዝሙር ኣብኣ ከለካ እስኪ ሓው መዝሙር ኣብዛ ናይ ወሽመጥ ሄርሙዝ ቢልዮናት እዮም ዝረኽቡ ካብ ግብሪ ካብቲ ቀረፅ ናይተን መራክብ ኢራናውያን ኣሜሪካ ግን ዋላ ካብዚ እውን ገለ ክትረክብ ከም ዘለዋ ኣብቲ ስምዕ እትያቶ ነይራ እያ ሕጂ እንደገና ብሓፈሹ እቲ ዘተ ምባሎም ኣሜሪካውያንሲ ሓያልነት ናይ ኢራን ከም ዘሎ ድዩ ዘርእየናስ ዋላ ተፅዕኖ ጌርና ገለ ረብሓታት ክንረክብ ኢና ካብ ዝብል ይመስለካ ምስታ ሓፈሻዊ ዓባይ ርእስቲ ተሓሒዝካ ምልሰላ ሓራይ ድሓን በታ ዝደሓረት ክጅምር በታ ዘእተኸያ መታን ከይትርሳዕ ብመሰረቱ ሞዲቕ ሄርሞዝ እዚ መፃቦ ሄርሙዝ ቅድሚ ሕጂ ዝኾነ ይኹን ክፍሊት ኣይነበሮን ዝኾነ ይኹን ናይ መሕላፍ ሕግታቱን ኣይነበረን ዓለም ለኻዊ መስመር ኮይኑ ኩለን ብሰላም ዝግልገላሉ እየ ነይረን እዚ ሕጂ ናይ ክፍሊት ጉዳይ ዝመፀ ብሰንኪ እቲ ኩናት ኣብ ርእስያ ዝተፈፀመ ንመሕወሪ ግብሪ ናይቲ ዝወረዳ ነፍሲ ወከፍ መርከብ ክሳብ 2 ሚልዮን ሓቲታ ከም ዘላ ከምኡን እናኽፈለት ትሕልፍ ከም ዘላ ኢራን ተዛሪባ እያ እዚ ከዓ እቲ ኩናት ዝፈጠሮ እምበር ቅድሚ እቲ ኩናት ከምኡ ከም ዘይነበረ ኢራን እውን ተኣምን እያ ማሕበረሰብ ዓለም እውን ፈልጦ እዩ ትራምፕ ግን ነቲ ክፍሊት ቁኑዕ ኣይኮነን ኢሉ ክፍሊት ቁኑዕ ኣይኮነን ኢሉ ኣብቲ ክፍሊት ክማቐል እዩ እቲ ክፍሊት ኩሉን ኣብቲ ክፍሊት ኣካል ናይቲ ምምቃል ክኸውን ይጠለብ ኣቕሪቡ እዚ ተዓምጣሪ ኣገባብ ኣካይዳ
أبتقن درسنا كنملس بمساراتي ذات سلامتاي زرس حياة تمثل مو ذات إلو زلسي ناي إيران حيالنتا يرغاغص الله زربازي دو مسلكا مخنياتو ناب زمان سوالم ندم كل خينات كل ذنيبم لا دمسي سماي مسيلنا نور دمسنا ياخذ صنحمس زتخا ايلم دهر ورحي هو ناو مسكاي ترام ابز زته كم اجندا كلا زي كبو كم اجندا كلا على نقبالو حيالنت ناي إيراناويان أنا تصيروا مبر نحانتي تمركخ زل هاجر نحانتي إذا كتب استدلوا زل هاجر ملكتها يكون النيرو نابنت مودي خيرموز مسانا تسامعهم بنانا مقدي الناخف الأخ عالفاين زبل وساني مسوسنت أو كما قلنبر أبتأتاو كما قلنبر أزي كونو عيكونن بتزنو بوري خي زلو عيكونن يلو لذي تايدن إيكا هرفانو أب أتاوتات منبارو نعوم كم استقبلي بتخالي شنوهو كلن وتهدراو مدبرات أبز خباب زي أب كباب ناي إيران زلو هاجرات مالت قطر السعودية بحرين إمارات عمان جوردان أبز زلو وتهدراو مدبرات كسبب عراق زلو وتهدراو مدبرات كابت بوتا كلقو نزو من كم حساب مخبالك تقبلك أبزته كوف مبالك ناي تسعرنت ملكتنا أمريكا ناي سعراينت ملكتنا إيراناويان ينيرو من هسه 10 عام مش تقريبو سوم كا 10 تقريبا بزعبا زين كزاتي قريبو نابنت أتزته أبعصو معصو زبصحو قدامنت كم تعطوا ينصر أبز قلصو حلو فرنسة أمانت إيران فتصوم إدارة ذهبت هاجر جيركا بزسئل مجدي كحلف زسان حمل اختيو إيراناويان انتهى ما قميتهم نيوكليراوي سلاماو فريات حقاو مسلنا مغانو يتأمن لنا نيوكليراو أصوار مونان يكونن يلو كاب قدمون نت نيوكليراو أصوار مونان كم زي دليون كم زي دقفون انتهى دا نحكمنان نحيل إلكتريك نخال انزدليو نيوكليراو وسيتات يدلينا يوم كسعون انت يوم كيلو برلماناي إيران إذا قد دايزي دقي مخريو كسعيهم كيدوم إيراناوين مغنياتو نيوكلير بزي مونانا كنز خبا تشفنا نيوكلير مونانا يخكال أخل النمبر أي تشفنا نام باليم كيدوم كالاي مصابو هرموز بنهنا سلاماوي أفلوتو كحلف يميلهم بناء إيراناويان أتي نيوكليراو فريات مالت أتي زوصو ناي نيوكليراو فريات 400 كيلوغرام زاكل بصيحو مالو قال زبال ازي اركبونا يميلو ازي مركاب مويترف ازي مسل كم زلنا قدم امونو دهريو بزعبات فرياتتي نابي خيط كما يركب كما يتعالى كالو قداي أبزين يرتم مقتهم زيادة نزي زرينا من يخاطب له بيل كلينتون أب موزايك بهالي بمكونن تسفاي تدالو يوتيوب قبل ميكائيل في الساعة استدرقومت بالتعمل صففت زغونتن تسفحت انتنا أمريكا أب منتاي كونتات ودي خلا زغلصن بيل كلينتون ذهبوا مجلسوا له ازي اب موزايك تي بي خيدو سب كاتو لي خديو بتعمل تقامي سفحن تنتنا كاي يقولوا له ابزنتاي ترايو ولفت بيل كلينتون زبولو ازي زتزي نزتت قربكم كاكيتكا نتزته اب معصو معصو مبصحو حدقنيا يجون محبرسب عالم تملختون نبعلا
اتا فشيلو تبلون نعداقة عالم شعن شعنيا لو تتبو كابتن تصنح تسفى نام منقل قال توزو أمريكا قواني فوازر له مراحي تمال زبولو لهم زي دقم زبلون زقبرون زي فلت انترفو كاب هتلر كاب كالك السمعو زي قبأكا ني إيران كم حبرة السب ناي فارساويان معبالي كابتن تنتاويان معبالي تاتيوم تشايناويان فارساويان أقسماويان قبصاويان روماويان زياتهم تنتاوي معبالي تاتبايلهم تصوعوني علمنا نت معبالي هم معبالي اب ناي امني زبن ستون ايج كمال سي مبال كهلقكم يمبال نبعلو ناي كوينات قبني امغا نحنت عباي هاجر توايلا تصوع امريكا زمرح زلو مراحي سلازي اتي زته كمتي استقلت مستفر على معكنا زينا اتي زته ان تخيله 10 غزي دونالد ترامب دويل لهم نتم تزاتيتي نتم كتلو مالتي اذن بعلو اتي زته بقسم ويكا بهدات نخي كيد زغبري منياتو ترامب اب نفس وقف ساعات اتحساسو زغير سبس لزونه ايراناويان نتوم كزاتو يلوم زمصو ولا حانت غزي نايزه غزيو ما قوريصم ويكا مسناي عد زلو ركبهم كقارصو ايتراين سز ايراناويان نزته دلوات كوينم كيدم زلوهم ابطاولا خوردو ابطاولا خا ان كان هابان تبايلو منغونيا بزلو قراربهم يوم قريبهم امريكا جن شعن اتي نايزه وساني مستقبلت بزح تصعنو كاب امريكا كومون كاب اسرائيل اب عداون ابوش تسرعت كبيد حتى سلستوغسو بقطه اسرائيل نيلبناناويان اب دبدابي اتيا مغنياتو اتي نايناتانياهو ጉዳይ አቤት ፍርድና ይመቅራብ ተባይሉ ዝነበረ ታሁይናት ተጠዊላን ሰላም አብስተባለሉ ጊዜ ናታንያሁ አቤት ፍርድ ቀርብ ዝጠልብ አርስት ስለስተላዓለ ካባ ሃድም ነታናይ ሊብናናውያን ኩናት ቀጻል ገይርዋ ቱራም ነታናይ ሊብናንን ናይ ኢራንን ኮታቲ ምስ ኢራን ዝግበር ዘተ ምስ ኩሎም ናይ ተኸባቢ ማለት ምስ ሕዝቡላ ይኹን ምስ ኣብ ኢራቅ ዘለዎ ሓይልታት ምስ ኣብ የመን ዘለዎ ሓይልታት بحدا እዋን ተጠው ክብል ዝብዝ ነበረ ስምምዕ እዙ ናይ ሊብናን ኣብ እቱ ኣይኮነን ክብሉ ተዛሪቦም ኣሜሪካ ናይ ወፃኢ ጉዳይ ሚኒስትር ናይ ፓኪስታን ኣካል ናይቲ ዘተይ እዚ ኣብ ሓድሕዱ ዝዋጋዕ ነይሩ ትራምፕ ነታ ዘተ ዝኸዳ ندبلوماسياوي مخسب يدو زي كونس نستوسن غزي ناي نقدي مخسبات نخفتر اتي ناي ندادي لا كبن لتقن نغزيو لو تخنصالو يدو زغبري اذا زتم استودتكا نمودي غرمز كعصوي حنت مركب ገንዘብ ከፊላ ተሐልፍ ወይ ካም ኢራን ተሳሚዓ ተሐልፍ ወይ ውን ኢራን ትጽዕኖ ነዳዲ ከሐልፍ አይክፈቅድኒ ኢሉ እዚ ንባዕሉ ፀረ ዕዳጋ እዩ አዛብ ዓለም ኣብቲ ዕዳጋ ናይ ማንም ክትሐልፍ አይንፈቅድኒና እንተ ኢላ አሜሪካ ኢራን ስታደ ናይ ማንም ክሐልፍ አይንፈቅድኒና ኢላ ናይ ማንም ዘይኮነስ ናይቶም ፀላእትና ናይቶም ንዓና ዝወቅዑ ዘለው ናቶም ዝኾናን ንዖም ዝመሳሰላ ናይ ሓልፋን እዮም ኢሎም ቱራም ካብ ዕዲ በሓፈሹ كعصوه يبلالو سلازم تاي دريكا بمسرته ابز حلف غزي العلنيا سلازنبرنا اتكوينات تطوز ولو مخنيات كلتيوم كلهم تواغات حالتات نصرحم قدرتات ناغوانيفوم دنو قدرتنا يصوار نخطا اخاخبون غزي نخصبون نبر حقنياتات دليت سلام فتحم كوينو ما يكونون نتسلام اوجوم مزلو ويكا ناي سلام زررب يلوم مزلو أبتد سمعنا يقول ترام مصيلون السلام تخصتون أي مبال قد أي وسينا لهم زملاء إيراناويان كم استسعروا
كل ነገር ከም ዝዓነወ كل ነገር ከም ዝተደምሰሰ ኣብ ኢራን ዝተረፈ ነገር ከም ዘየለ ስለዚ ከዓ ፈትዮም ፀሊኦም ሂወቶም ከድሕኑ ኢዶም ክቡ ከም ዘለዎም እዩ መልእክቲ ዕሊፍ እዚ ንባዕሉ ንኢራናውያን ክሳዕ ክንደይ ናይ ቱራም ናይ ዘተ ኣጀንዳ ናብ ሓቀኛ ፍታሕ ክበፅሕ ከም ዘይኽእል ክጥንቀቑ ዝገብር እዩ ነይሩ ስለዚ ከዓ እዩ እቲ ናይ ፓኪስታን ናይ ዘተ ጉዳይ ኣብ ዕፁ ማዕፆ በፂሑ ኣለዎም ዕድል ክፉት ገይሮም ዳግማይ ዘተ ክፀዋውዑ ወይ እውን ካልኦት ፀጥታት ክኣትዉ ይኽእሉ ድዮም ወይ እውን ኣብ ኣሜሪካ ዝፍጠር ኩነታት ዘተ ክፉት ክገብር ንክብሪ ናይ ኣሜሪካ ዝመልስ እንተወሓደ ሕፍረት ብዘይባ መገዲ እቲ ጉዳይ ክዕፆ ዝገብር ኣብ ቀፃሊ ክንሪኦ ኢና ሕጂ ግን ኣብ ዕፁ ዘተ በፂሖም ነናዓዶም ተመሊሶም ኣለዉ እዚ ከዓኒ ንኢራናውያን ላዕለዋይ ኢድ ዘጨብጥ እምበር ናይ ኢዶም ክህቡ ተሃንዲዶም ዝመፁ ዘለዉ ናይ ምምብርካኽ ኣጀንዳ ዝተቐበሉ ሓይልታት ከም ዘይኮነ እዩ ዘርእየና ኣራይ ኣነ እኳ ሕጂ ሕቶ የብለይን ኣያለካ ዝምላእ ዋ እታ ዘልዓልካያ ሕቶ መቸም ፅብቕቲ እንድያ ላዕለዋይ ኢድ ናይ ኣሜሪካ ድዩ ዘራግፅ ወይስ ላዕለዋይ ኢድ ናይ ኢራን ዝብል ነጥቢ ብጣዕሚ ኣገዳሲ እዩ ማለት እዩ ኣነ እቲ ዘተ ክእቶ እንከሎ ሃብተ እንተሪኢናዮ ትራምፕ መጀመርያ እንታይ ዝብል ነይሩ ምርኣይ እዩ ትራምፕ መጀመርያ ላዕለዎት መራሕቲ ናይ ኢራን ቀቲልናዮም ኢና ካልኣይ ነገር ከዓ እቶም ዳሕሪኦም ዝነበሩ መራሕቲ እውን ቀቲልናዮም ኢና ስለዚ ምስ መን ክንዝቲ ዝብል ነይሩ ማለት እዩ ዋ ከምዚ ክትብል ፀኒሕካ ኣብ ኢራን መራሕቲ ዝበሃሉ የለውን ኩሎም መራሕቲ ቀዳሞትን ካልኣቶን ዝነበሩ መራሕቲ ቀቲልናዮም ኢና ስለዚ ምስ መን ክንዝቲ ክትብል ፀኒሕካ እንደገና ከዓ ንዘተ ምእዋጅካ ባዕሉ ፍሽለት ናይ ኣሜሪካ እዩ ዘረጋግፅ ማለት እዩ በቃ ብዓብዩ ማለት ስለዚ ምስ መን ክንዝቲ ክዝቲ ዝኽእል መሪሕነት የለን ኣብ ኢራን ክትብል ፀኒሕካ እንደገና ከዓኒ ዘተ ንሰላም ምባልካ ናይ ትራምፕ ውጥቀት እዩ ዘረጋግፅ ማለት እዩ እዚ ብዓብዩ ካልኣይ ነገር እቲ መጀመርያ ኢራን እዚ ትራምፕን ወይ ከዓ ኣሜሪካን እስራኤልን ዝሓዝዎ መርገፅ እንተሪኢኻያ ኣብ ኢራን ናይ ስርዓት ለውጢ ክህሉ ኣለዎ ዝብል እምነት እዩ ነይርዎም ማለት እዩ እሞ ካብ ሓፂር እዋን ማለት ዋላ ከምቲ ንብሎ ዝነበርና ሃብተ ንክትብሎ እውን ዘሕፍር እዩ ማለት እዩ ቦምብታት እንዳሰንደኻ ኢራን እንዳዓነኻ እዚ ንሰደልኩም ዘለና ቦምብታት ፀጋ እዩ እዮም ዝብሉ ነይሮም እስራኤላውያን ማለት እዩ ዋላ ትራምፕ እውን ባዕሉ ማለት እዩ ስለዚ ህዝቢ ኢራን ሆሆ ኢልካ ውፃእ ናይ ስርዓት ለውጢ ክንገብር ኢና ስለዚ ህዝቢ ኢራን ክትላዓል ኣለካ እዮም ዝብሉ ነይሮም ማለት እዩ ቶታሊ እስራኤልን ኣሜሪካን እንተሪኢኻዮም እቲ መጀመርያ ዝነበረ እምነቶም እዮም ገዲፎም ማለት እዩ ምክንያቱ ኣብ ኢራን ናይ ስርዓት ለውጢ ክገብሩ ኣይከኣሉን ብኣንፃሩ ህዝቢ ኢራን ሓደ ኮይኑ ይተኸላኺሉ ማለት እዩ ኣብ ክንዲ ሆ ኢሉ ህዝቢ ኢራን እዚ ስርዓት እዚ ጨቋኒ ስርዓት እዩ ክልወጥ ኣለዎ ኣይኮነን ኢሉ ኣሜሪካን እስራኤልን ትገብርዎ ዘለኹም ኩናት ቁኑዕ ኣይኮነን ስለዚ ክንከላኸሎ ኢና ኢሉ ህዝቢ ኢራን ማለት እዩ ስለዚ እቲ መጀመርያ ዝሓዝዎ እምነት ኣሜሪካን እስራኤልን ክትሪኦም ከለኻ ንዕኡ ገዲፎም ሸታሕታሕ እዮም ኢሎም ማለት ስለዚ ኣብ ኢራን መሰረት ናይ ስርዓት ለውጢ ናይ ምግባር ሓላፍነት ንህዝቢ ኢራን ዝግደፍ እምበር ንሕና ሓላፍነት ኣይኮነና ምባል እዮም በፂሖም ማለት ስለዚ ኣሜሪካ ክትሪኦም ከለኻ እንታይ እዩ ማለት እዩ ሸርታሕታሕ እንዳበሉ እዮም መፅኦም ማለት እዩ ስለዚ ሸርታሕታሕ ኢራን እንተሪኢኻዮም ግን ዋላ ሓንቲ ለውጢ ይነበሮም ማለት ኩናት እንተደልዮም ክንቅፅሎ ንኽእል ኢና ሰላም እንተደልዮም ከዓ ንሕና ፍቱሓት ኢና እንዳበሉ እዮም መፅኦም ማለት ኣሜሪካውያን ነቲ ኩናት ብሓፂር ግዜ ከም ዝውድዎ ናይ ስርዓት ለውጢ ክገብሩ ምዃኖምን እዮም ርዮም ማለት ላሕራይ
ትራምፕ እንታይ ኢሉ እንተሪኢኻ ማለት እዩ ብጣዕሚ ዝገርም ማለት እዩ ኣብ ኢራን ሲ ናይ ስርዓት ለውጢ ጌርና ኣለና ኢሉ ማለት እዩ መሽተባ ኮሜኒ ናብ ስልጣን መፅዩስ ከመይ ጌርካ ናይ ስርዓት ለውጢ ጌርካ እዚ እቲ ኣሜሪካውያን ክሳብ ክንደይ ወይ ከዓ እዚ ብትራምፕ ዝምራሕ ስርዓት ክሳብ ክንደይ ናብ ዝርባዕባዕ ኣትዩ ምህላው ዘርእየካ ማለት እዩ ሕጂ ብዓብዩ ግን ሃብቲ እንታይ እዩ ኣሜሪካ ሕጂ ኢራን ዝሓዝዎ ነገር ኣሎ ዘተ ክንገብር እንተኮይና ናብ ቀፃሊ ኩናት ዘይእትወና ኩነታት ኢና ክንፈጥር ዘለና ብዓብዩ ከዓኒ እዚ ኣብ ማእከላይ ምብራቅ ዘሎ ቅልውላው ክፍትሓሉ ዝኽእል ዕድል ክንፈጥር ክንክእል ኣለና እዩ እቲ መርገፅ ናይ ኢራን ማለት ትራምፕ ከዓ ከምኡ ይደልን እዩ ስለምንታይ እስራኤልን ኣሜሪካን ዝነበረ መርገፅ በበይኑ ስለ ዝኾነ እስራኤል እቲ ኩናት ክቅፅል ኣለዎ ኢራን ክሳብ ትድምሰስ ህዝቡላህ ክሳብ ትድምሰስ እያ ትብል እስራኤል ማለት እዩ ስለዚ ኣብዚ ናይ መርገፅ ፍልሊ ምህላው ክንርኢና ማለት ሕጂ እቲ ፍታሕ ሃብተ ንዘተ ክትኣቱን ከለካ እዚ ማእከላይ ምብራቅ ተመሊሱ ናብ ኩናት ክእትዎ ዘይክእል መርገፅ ወይ ኣገባብ ኣፈታትሓ ኣይኮነን ሒዞም መፅኦም ኣሜሪካውያን ማለት እዩ ወላ ኩለን ሃገራት ወሽመጥ ቅሬታ ኣለዎም ኣብዚ ምክንያቱ ስለምንታይ ኢራን እንታይ ጌራቶም ማለት እዩ ንኩሎም ሃገራት ዓረብ ኣብ ኩናት ከም ዝኣትዉ ጌራቶም ማለት እዩ ስለዚ ኣብዚ ዘተ ክንሳተፍ ኣለና ምክንያቱ እዚ ዘተ እዚ ናይ ብሓቂ ናብ ማእከላይ ምብራቅ እንተደኣ ፍታሕ ዘምፅእ ኮይኑ ናህና ተሳትፎ ኣገዳስነት ኣለዎም ክብሉ እዮም ፀኒሖም እዞም ሃገራት ዓረብ ማለት ኣሜሪካ ግን ባዕላ ከም ትውድኦ ነቲ ዘተ ርእዮም እዮም መፅኦም ማለት እዩ እዚ ከዓ ንቀፃሊ ነቲ ኩናት ናይ ቀርኒ ኣፍሪካ ንቀፃሊ ንሰላም ዘምፅእ ዘይምዃኑ እዩ ዘርእየካ ማለት እዩ ስለዚ እዞም ሃገራት ዓረብ ብፍላይ ክድብደቡ ዝፀንሑ ሃገራት ዓረብ ምስ ኢራን ዝህሉ ቀፃሊ ናይ ሰላም ዘብፅሖም ዘይምዃኑ እንዳተዓዘቡ ወይ ከዓኒ ኣብ ናይ ኣሜሪካ መርገፃት ዳግማይ ርእይቶ ክገብሩ ወይ ድማኒ ውሕስነት ከም ዘይብሉ እንዳረኣዮም መፅኦም ማለት እዩ ብዝኾነ ግን ብዓብዩ እንታይና ክንርኢ ንኽእል ሃብተ ኣሜሪካ ሸታሕታሕ እንዳበሉ ከይዶም ኣብ መፃበቦ ህርሙዝ እዮም ዝያዳ ኣተኪሮም ማለት እዩ ኣሜሪካስ ከመይ ጌርና ካብ ህርሙዝ ረብሓ ንረክብ እዩ ከይዱ እቲ ኣጀንዳ ምክንያቱ ህርሙዝ ቅድም ዝነበረ ኣጀንዳ እውን ኣይኮነን ማለት እዩ ኢራን እያ ናብኡ ደፊኣ እትያቶም ማለት እዩ ስለዚ ኣሜሪካ ያ ከምድል እዛ ኢራን ያ ከምድል ያ ነዚ ጉዳይ ክትቅይሮ ትኽእል ዘላ ኢልና ክንርኢ ንኽእል ኢና ማለት እዩ ምክንያቱ ጉዳይ ህርሙዝ ኣብ ኣጀንዳ ይነበረን ኢራን ናብ ኣጀንዳ ኣምፅኣቶ ምክንያቱ ቅድም ከምቲ መዝሙር ዝበሎ ናይ ጉዳይ ህርሙዝ ፍፁም ወላ ዝኽፈል ክፍሊት ኣይነበረን ምክንያቱ ኢራን ያ ንህርሙዝ ኣምፂኣ ከም ኣጀንዳ ጌራ ክሳብ ንኣሜሪካ ኣብኡ ረብሓ ክረክብ ኣለኒ ክምቀል ኣለኒ ናብ ምባል ኣብፅሓቶ ማለት እዩ ሕጂ ከዓ ትራምፕ ከዓ ህርሙዝ ክንሓፅቦ ኢና ናብ ምባል በፂሑ ኣሎ ወይ ኩላህና ንጥቀም ወይ ኩላህና ከዓ እንታይ ማለት እዩ ወይ ኩላህና ይጥቀምን ናብ ምባል በፂሑ ኣሎ ማለት እዩ ስለዚ እዚ ጉዳይ እዚ እንተሪኢኻዮ ኣሜሪካ መሊኣ ስዕረት ተሸኪማ ኢኻ ክትብል ትኽእል ኢራናውያን በቃ ርጉኣት ኣለዎ ሕጂ እውን ማለት ሰላም ተደሊኹም ቀፃሊ ንኢራን ፈፂሙ ድሕሪ ሕጂ ኩናት ከምፅእ ዘይክእል ንማእከላይ ምብራቅ እውን ኩናት ከምፅእ ዘይክእል ዘተ ንግበር እዮም ዝብሉ ነይሮም ሕጂ እውን ከምኡ እዮም ዝብሉ ዘለው እንተዘይኮይኑ ግን ናይ ኣሜሪካ ድልየትን ቅድመ ኩነትን ኣይንቕበልን እዮም ዝብሉ ዘለው ከምኣ እዮም ከዓ ዝብሉ ዘለው ሕጂ ማለት ስለዚ ብነዊሕ ትንፋስ እዮም ኣትዮሞ ኢራናውያን ነዚ ዘተ ማለት ወላ እውን ኣብ ተዛተይቲ እንተሪኢኻ ሃብቲ ከይገርመካ ማለት ኢራናውያን 7 ተዛተይቲ እዮም ሒዞም ከይዶም ማለት እንታይ ማለት እዚ ብዙሓት ሰብ ሞያ ጉዳይ ናይ ማዕቀብ ናይ ምልዓል ናይ ኢራን ዝዝትዩ ንናይ ህርሙዝ ጉዳይ ዝዝትዩ ኮታብ ዝተፈላለዩ ጉዳይ ዝዝትዩ ልዕሊ 7 ተዛተይቲ እዮም ሒዞም ከይዶም ማለት ኣሜሪካውያን ጠልጠል እናበሉ
ሰለስተ ተዛይቲት እዮም ሒዞም ከይዶም ማለት እዩ ስለምንታይ ኣብ ሓፂር እዋን ክውዳእ እዩ ዝብል እምነት ስለ ዝነበሮም ማለት እዩ ስለዚ እዚ ዘተ እዚ ልዕልነት ናይ ወይ ከዓ ድልየት ናይ ኣሜሪካ ብከምዝቲ ንሶም ዝደልይዎ ክረጋገፅ ከም ዘይከኣለ ልዕልነት ናይ ኣሜሪካ ፍሽለት ናይ ኣሜሪካ ዝተረጋገፀሉ እዩ ኢልካ ክድምደም ይከኣል እዩ ማለት እዩ ኢራናውያን ዋላ ሕጂ እውን ማለት እዩ ሰላም ተደሊኹም ብምሉእ ልቢ ቅረቡ ኩናት ተደሊኹም ከዓ ክንቅፅል ንኽእል ኢና እዮም ዝብሉ ዘሎ ማለት ፀገም የብሎምን ማለት እዩ ስለዚ ኣሜሪካ እዮም ኣብ መንቅራቅሮ ኣትዮም ኢኻ ክትብል ትኽእል ማለት እዩ ኣሜሪካ እዮም ኣብ መርገፂኣቶም ሸርታሕታሕ እንዳበሉ መፅኦም ክትብል ትኽእል ኢኻ ማለት እዩ ስለዚ ኢራናውያን ከዓኒ ብቐፃሊ ንኢራን ድሕሪ ሕጂ ክትንክፍዋ ከምዘይትኽእሉ ናይ ማእከላይ ምብራቅ ሰላም ከዓኒ መሊኡ ክረጋገፅ ዝኽእል እንተኮይኑ ንሕና ፀገም የብልናን ዝብል ነጥቢ ممكن نبوزحات هاجرات عرب أب ملكة حطو كأتو جيرو ميو إذن إيران مرقص كبالك كلمات يا هرايمو هذا نبرة الناس أنا حتى بزيا لازم بطعمي إذا مسكين يغني اللي كبرات حوات دقيمة ليمون نحن أول دقيمة أنا مسجنا كا نملأتهم تناون كل جزية مسجنا أبوت إيو دقيمناون رحوس كنيات داغماي تنساك نبل نفتو بزقات أمزي تي كنيات ناي بعل تنسايغا ناي بحكي نهزب إرترا كابتي تشاكوان زغون سرعات تناقيفو ناب سلامن ديمقراسن زلاو زغون سلامن ديمقراسن راهوان كساغرو بزقات أمزي تمنيت ناخنجلس نفتو يا طعم صبوت حساب الرأي خبر كلن سمعت انت خطاتلتنا يرد سري تاز نبرة الناس أني حتى نزيات تمثل السخوم كام سنة كام مجمر أقصى مجرش حبيركمنا صانحهم تكونوا تصفانا قبرنا اتهم سابسكرايب زي قبوركم سابسكرايب انت قبوركم نزي channel الزين معباي بطعمي صبغيو كمو خاء نابكال خباص صح شير لايك نخط قبروا لنا خاء نلابو مو بروح معلتي بروح مشيت كا معهم مرحبا سلام كلنا روح داغ ما يتنسى هذا جبنا امين